ዕዙዝ ሰላምታና ኣብጻሕኩም ዝኸበርኩም ተዓዘብቲ፣ ከመይ ትቕንዩ? ሰሙናዊ ትንታነ ስፖርት ሒዝናልኩም ቀሪብና ኣለና። ኣብ ናይ ሎሚ ኣርእስትና ነቲ ካብ 23 ለካቲት ክሳብ ባሕቲ መጋቢት ኣብ ሩዋንዳ ንዝተኻየደ ዙር ሩዋንዳ ክንድህስስ ኢና። እዚ ውድድር እዚ ብናይ UCI ማለት ኣህጉራዊ ቅድድም ብሽክለታ ናይ 2.1 መዐቀኒ ዘለዎ ኮይኑ፣ ሃገራዊት ጋንታ ቅድድም ብሽክለታ ኤርትራ ድማ ንመጀመርታ ግዜ ብጫ ማልያ ዝወደየትሉ ወይ ኣብ ከምዚ ዓይነት ውድድር ዓቢ ዓወት ዘመዝገበትሉ ፍጻመ ኮይኑ ኣሎ። ናይ ሎሚ ዕዱማትና ኣሰልጣኒ ሃገራዊት ጋንታ ኣቶ ሳምሶም ሰለሙን ከምኡ ድማ ዕዉት ብጫ ማልያ ናትናኤል ተስፋጽዮን እዮም። ዕዱማትና እንኳዕ ደሓን መጻኹም። እንኳዕ ደሓን ጸናሕካ ኤርሚ። ሕራይ፣ ዙር ሩዋንዳ ካብ 23 ክሳብ 1 መጋቢት ተኻይዱ ነይሩ። እዚ ውድድር እዚ እንታይ ይመስል? እስከ ሓፈሻዊ ስእሊ ንተዓዘብቲ ከነብጽሓሎም። ሳምሶም፣ ብኣኻ ጅምር። ብመጀመርያ እቲ በዚ ዝተረኸበ ዓወት ናይ 2020 ዙር ሩዋንዳ ንኹሉ ህዝቢ ኤርትራ፣ ብፍላይ ድማ ነፍቃሪ ስፖርት እንኳዕ ሓጎሰና ክብል እደሊ። ቀጺለ ድማ ነዚ ዕድል ትንተና ንኽንህብ ዘዳለኹሞ መደብ ድማ ከመስግን እደሊ ማለት እዩ። ብሓፈሻ ዙር ሩዋንዳ 2020 2.1 ከምዚ ቀዲምካ ዝገለጽካዮ ውድድር ኮይኑ፣ ናይ ብሓቂ ልዕሊ ሽዱሽተ ጋንታት ወይ ሸውዓተ ጋንታት ካብተን ፕሮፌሽናል ጋንታት ክሳተፍኦ ናይ ግድን ስለ ዘለዎ፣ ካብ ከምኡ ንበጻን እተን ዝተፈላለያ ናይ ሸውዓተ ሃገራውያን ጋንታታት ናይ ኣፍሪቃ ከኣ ዘሳተፈ ውድድር እዩ ነይሩ። ብሓፈሻ ክረኣይ ከሎ፣ እቶም ኣብተን ፕሮፌሽናል ጋንታ ዝመጹ ናይ ብሓቂ ሓያላት ተቐዳደምቲ፣ ኣብ ወርልድ ቱር ዝጻወቱ ተቐዳደምቲ እዮም መጺኦም ነይሮም ማለት እዩ። ስለዚ ምስ ኩሉ ኩነታት ናይቲ ውድድር ብምርኣይ፣ ምስ ኩሉ ፕሮፋይል ናይቲ ውድድር፣ ምስ ሓያልነቱ ብምውድዳር፣ ናይ ብሓቂ ዙር ሩዋንዳ ኣዝዩ ከቢድ ውድድር፣ ካብቲ ናይ ኤውሮጳ ዘይፍለይ ውድድር ኢለ ኣነ ክገልጾ ይኽእል ማለት እዩ። ሕራይ ሳምሶም፣ እዚ ዝገለጽካልና 2.1 ልዕሊ ሸውዓተ ኣብ ወርልድ ቱር ዝሳተፋ ጋንታ ዝሳተፍኦ ውድድር እዩ። ይኹን እምበር ሃገራዊት ጋንታ ኣብ 2.2 ኣብ ዝነበረሉ ግዜ ብዳንኤል ተኽለሃይማኖት፣ ዝሓለፈ ዓመት ድማ ብተቐዳዳማይ ክለብ ኣስታና መርሃዊ ቅዱስ እዚ ዓወት እዚ ኣመዝጊባ ነይራ። ሃገራዊት ጋንታ ግን ብጋንታ ደረጃ ነዚ ዓወት እዚ ብጫ ማልያ ወድያ ኣይትፈልጥን እያ። ነዚ ውድድር እዚ ክሳብ ክንደይ ተዳሊኹምሉ ኢኹም ናብ ሩዋንዳ ኣቕኒዕኩም? እዚ ውድድር ምናልባት ከምዚ ዝበልካዮ እቲ ብጫ ማልያ ካብ ነዊሕ ዓመታት ኣብ ዳንኤል ኣብ 2010፣ መርሃዊ እውን ዓሚ 2.1 ምስ ኣተወ ወሲድዋ ነይሩ ማለት እዩ። ነዚ ውድድር እዚ ድማ ንሕና ኣቐዲምና ብተፈላለየ እዋናት ተዛሪብናሉ ክንከውን ንኽእል ኢና። እቲ ምድላዋት ምናልባት ካብቲ ጃንዋሪ እዩ ነይሩ፣ ግን ቅድሚኡ እቲ ውድድር ዙር ጋቦን ስለ ዝነበረ ኣካል ናይቲ ምድላዋትና እዩ። ብድሕሪኡ ካብ ጋቦን ምስ ተመለስና ናይ ሓደ 10፣ 11 መዓልቲ ዝኸውን እውን ገለ ቁሩብ ስፐሲፊክ ዝኾነ ትሬን ሰሪሕና ኢና ነቲ ውድድር ኣቲናዮ ማለት እዩ። ስለዚ እቲ ምድላዋት ናይ ብሓቂ እቶም ተቐዳደምቲ ኣብ ናትናኤል ተስፋጽዮን፣ ሄኖክ ሙሉብርሃን ምስ ዳይሜንሽን ዳታ ፊደር ቲም ኮይኖም ይወዳደሩ ስለ ዝነበሩ ቁሩብ ናይ ደገ ተመክሮ እውን ኣለዎም ማለት እዩ። ከም በዓል ዳዊት ሲራክ፣ መሓሪ ግን ናይ ውሽጢ ሃገር ተመክሮ እዩ ዘለዎም። ቁሩብ ኣብ ሲራክ ኣብ ዳዊት ዝተፈላለዩ ቁሩብ ውሑዳት ናይ ኣፍሪቃ ጸወታታት እዮም ኣካይዶም ማለት እዩ። ብሓፈሻ ግን ኣብቶም ክልተ ተቐዳደምቲ ከም ምኩራት መጠን ካብኦም ዘይሰንፉ በዓል ዳዊት ዋላ በዓል ሲራክ እውን ኣብ ጽቡቕ ቁመና ስለ ዝነበሩ፣ ምስቲ ናይ ጋቦን ምስቲ ኣብዚአን ቁሩብ ናይ 11 መዓልቲ ዝገበርናዮ ምድላዋት ዳርጋ ብጽቡቕ ተዳሊና ነቲ ውድድር ዝጽበየና ዝነበረ ናይ ሩዋንዳስ ንዕኡ ዝመስል ብዓቕምናስ ተዳሊናሉ ኢና ኣቲና ማለት እዩ። ቅድሚ ናብ ሩዋንዳ ምምራሕና ግን ጉዳይ ያዕቆብ ደበሳይ ኣዘራራቢ ነይሩ። ክሳብ መወዳእታ እዋን ናይቲ ውድድር ኣብዛ ሃገራዊት ጋንታ ከም ዘሎ እየን ዝተፈላለያ መራኸቢ ብዙሃን ወይ ድማ ዌብሳይታት ዝገልጻ ነበራ። ደይምስላፍ ያዕቆብ ደበሳይ እንታይ ነይሩ ኣብዛ ሃገራዊት ጋንታ? እቱ ነይሩ፣ ዳሕራይ ግን የለን ተባሂሉ ኣብ ውዱእ ግዜ። እንታይ እቲ ምኽንያት? እቲ ምኽንያት ንሕና መጀመርያ እታ ጋንታ ሰለክት ክገብራ ከለኹ ያዕቆብ እቱ እዩ ነይሩ። ልክዕ ተመክሮ ከም በዓል ናትናኤል ዘለዎ ተቐዳዳማይ ማለት እዩ። እታ ጋንታ እውን ድርዒ ዝነበራ ምስ ያዕቆብ ሓዊስካ ዝነበራ ጋንታ እያ ማለት እዩ። ልክዕ ምስቶም ጋንትኡ ኮንታክት ጌርና፣ ምስ ያዕቆብ ኮንታክት ጌርና ተረዳዲእና፣ ልክዕ ኣብታ ውድድር ሰለስተ መዓልቲ ክተርፋ ከሎ ምስ ሃገራዊት ጋንታ ከም ዝጽንበር ክንውድኣልኩም ኢና፣ ጸገም የለን ኢሎም ተረዳዲእና ኢና። ብኸምኡ ኢና ከዓ ክሳብቲ ላስት ሚኒት ተጸቢናዮ ማለት እዩ። ኣብ ስፔን ከይዱ ትሬን ካምፕ ተዓጽዩ ልምምዳት ከካይድ ጸኒሑ፣ ብድሕሪኡ ምስ ተመልሰ ግን ኣብ ፈረንሳይ ምስ ሓዳሽ ጋንታ ኣባልነት ክህልዎ ስለ ዘለዎ፣ ነባርነት ናይቲ ከባቢ ክወስድ ስለ ዘለዎ፣ ኣብ መወዳእትኡ ቁሩብቲ ናይ ነባርነት ገዛ ክሕዝ፣ ናይ ኢንሹራንስ፣ ናይ ባንክ፣ ናይ ገለገለ ዝኣመሰለ ወረቓቕቲ ከማልእ ስለ ዘለዎ፣ እሱ እንድሕር ከማልእ ኮይኑ ከዓ ፐርሰናል ብኣካል ኣብቲ ዓዲ ክህሉ ስለ ዘለዎ፣ በዚ ምኽንያት ሰለስተ መዓልቲ ክተርፍ ከሎ ሶሪ ኢሎምና ማለት እዩ። ስለዚ በዚ ምኽንያት እቲ ዝመፀ ኢሜይል ናብ ሃገራዊ ፌደሬሽን በዚ ምስ መፀ ቁሩብ ንዓና ማለት ሲ ሃንደበት ኮይነና። ሰለስተ መዓልቲ ክተርፍ ከምኡ ክብሉ ፅቡቕ ኣይነበረን ማለት ቅሬታ ኣለኒ፣ ዋላ ዕቃበ እውን ኣለኒ ኣብታ ጋንታ ማለት እዩ። ከምኡ ክብሉ ግቡእ ኣይኮነን። ኣትሊስት ከምኡ ዓይነት መደባት እንድሕር ነይሩ ኮይኑ ካብቲ መጀመርያ ክንሕብሮም ከለና ከፍልጡና ይግብኦም ነይሩ ማለት እዩ። ግን እቲ ቀንዲ ምኽንያት በዚ ዝበልኩኻ ነቲ ነባርነት ናይ ባንኪ ናይ ኢንሹራንስ ዝኣመሰለ ምስላጣት ስለ ዝነበሮ ንዕኡ ከሳልጥ እዩ ኣብቲ ነዚ ውድድር ዘይተጸንበረና ማለት እዩ። ሓራይ፣ ናትናኤል ተስፋጽዮን፣ ኣብ ራብዓይ መድረኽ ኢኻ ብጫ ማልያ ወዲኻ። ኣብ ጋቦን ኣብ ዝተኻየደ ውድድር ድማ ብሓንቲ ካልኢት ብጫ ማልያ ሰኣንካላ ፍጻመ ኣሎ። ነዘን ክልተ ጫፋት ስምዒታት እስከ ግለጸለይ። እቲ ናይ ጋቦን ኮ ፍላት እዩ ማለት እዩ። እቲ ጋብ ከዓ ብኸምኡ ኢኻ ትፈላለ። ፍላት ስለ ዝኾነ ኣብ ብዙሕ ጎልጎል እዩ። መፈላለይስ የብሉን። ብሰከንዳት ኣብቲ ኢንተርሜድያ ዘሎ ስፕሪንት ብሰከንድ ብኸምኡ ኢኻ ትፈላለ። ኣብ ሳይክል ዘሎ እዩ ክትሰዓር ክትስዕር ይሕመካ እዩ ማለት። ስለምንታይ እቶም ደቂ ጋንታኻ ክንደይ ፅዒሮም ክንደይ ደምፅኻ እዩ ማለት እዩ። ግን ኣብ ሳይክል ከም ዘሎ እዩ ስዕረት ክትስዕር ትስዓር ተቐቢልናዮ ማለት እዩ። እቲ ሰብ ልክዕ ከማና ሓሚሙ ማለት እዩ። ከምዚ ከምዚ ብሓንቲ ሰከንድ ገለ ኢሉ ግን ኣብዛ ናይ ሩዋንዳ ደጊስናዮም፣ ፅቡቕ፣ ደቢስካዮም ኣለኻ። ኩላትና እንታይ ደቢስናዮም ኣነ? እዋ። ማለተይስ በይነይ ሰሪሐ ኣይኮንኩን፣ ኩላ ሃገራዊት ጋንታ ዝበዝሕ ስራሕ ከማን እያ ሰሪሓቶ ማለት እዩ። ኣነ ኣብ መወዳእታ ስራሕ ነይሩ። ፅቡቕ ሪዛልት ምፂና፣ ልዕሊ እዚ ከዓ ክንሕጉሶም ንፅዕር ማለት እዩ። ብፍላይ ንሬድዮ ሩማ ኣብ መወዳእታ ካብ ብሽክለታ ዝወረድካሉ ሰዓት ረኺበካ ነይረ። እስከ እታ ስምዒት ሕጂ ዝግ ኢልካ እንከለኻ ዘክረለይ። እታ ራብዓይቲ መድረኽ ብጫ ማልያ ምውዳይካ ምስ ፈለጥካ እታ ስምዒት ከመይ እያ ነይራ? ሕጂ ናይታ ብጫ ማልያ ደይኮነት ቀንዲ ንዓይ የሐጒሳትኒ ነቲ ናይ ፕሮታች ኣብ 100 ሜትሮ ኣርኪበ ብምስዓረይ ንዓይ እታ ቀንዲ ዘሐጎሰትኒ ማለት እዩ። ልክዕ በቲ ሳምሶም ዝበሉና ኸ እቲ ምስቲ ኣውቲስታ ምስቲ ኣሰልጣኒ ናቶም ከምዚ ደይተሐጉዞ ገለ ኢሎም ተዘራሪቦም ማለት እዩ። ከምዚ ተነፊሑሎም ነይሩ፣ ስዒርዋ ገለ ኢሉ ከምዚ ዓውዓው ኢሉሎም ነይሩ ማለት እዩ። ኣብ 100 ሜትሮ ምስ ሰዓርክዎ፣ ምስ ሓለፍክዎ እሳ ቀንዲ የሐጒሳትኒ ማለት እያ። 206 ኣዝዩ ከቢድ ውድድር እዩ። ቅድሚኡ ኣብ ዝነበረ መድረኻት እውን እግርኻ ትሃርም ነይርካ ኢኻ። ስትራፓ ዝሓዘካ መስል ነይሩ። እንታይ እቲ ምኽንያት? ዋላ ኣብ ስእሊ ቅድሚ እዚኣ እውን ተዓዘብቲ ክዕዘብዋ ጸኒሖም እግርኻ እንዳጠፍጠፍካ ኢኻ ትጓዓዝ ነይርካ። ኣብ ቴሎ ከለኹ እዛ የማነይቲ እግረይ ቁሩብ ከምዚ ነዊሕ ኪሎ ሜተር ወይ እንታይ ከም ድኾንኩ ገለ ተገይረላ ትሕመኒ እያ። ሕጂ ብኸምኡ እየ ነቲ ቃንዛ ከልግሶ ኢለ እየ ዝሃርማ ነይረ ማለት እዩ። ካብኡ ኸዓ ብድሕሪ ብጫ ማልያ ምስ ሓዝናዮ ኢና እቲ ፕላስተር ጠቂዕና ገለመለ ኣብ ፅቡቕ ኣምፂእናዮ ማለት እዩ። እሳ እያ እታ ሽግርቲ። ተዓዘብቲ፣ ብዙሕ ግዜ ምስ ሜድያ እውን ኣይተራኸብካን። ናትናኤል ተስፋጽዮን መን እዩ? ከመይ ዓይነት ህይወት እዩ ኣሕሊፉ? ደረጃ ትምህርቱ፣ ምስ ኣየነይቲ ክለብ እዩ ነይሩ? ኣተዓባብዩ እንታይ ይመስል? ኣበይ ገዛውቱ? ዝብሉን ነገር ስለ ዘሎ እስከ ኣሕጽር ኣቢልካ ኣብዛ ደረጃ እዚ ንክትበጽሕ ዝሓለፍካዮ ናይ ህይወት መሰናኽልታ ወይ ድማ ናይ ህይወት ጉዕዞ እንታይ ይመስል እስከ? ኣነ እኳ ኣብ ገጀረት ዓብየ ተወሊደ ማለት እዩ። ካብኡ ካብ ወዲ 9 ዓመት ናብ እንዳ ቦንዳ ከይደ። ኣብኡ ልክዕ ከም ብስምዒት ማለት እዩ ሳይክል ኩዕሶ እየ ዝፃወት ነይረ። ዋላ ናይ ኩዕሶ ናይ ትምህርቲ መዳልያ ገለ ነይሩኒ። ካብኡ ናብ ሳይክል ኣትየ። ካብ ሳይክል ፅቡቕ ገዝጊሰ ምስ በዓል ወትርሺ ገለመለ እዮም ደጀምሩኒ ነይሮም ማለት እዩ ንዓይ። እተን ሜትርሺ ዋላ እቲ መርሃዊ ካብኡ ጀሚረ ምስ ናይ ሞዌ ይፃወት ነይረ። ፅቡቕ ኮርሰታት ይፃወት ነይረ። ናይ ፌደሬሽን ኣብቲ ካልኣይ ዲቪዥን ኣይተፃወትኩን ማለት እዩ። ናይ ዓበይቲ ጀሚረ ምስ ኣኽሊሉ ሃይለ ማለት እዩ ዋርሳይ ጀሚረ። ልክዕ ካብ ዋርሳይ ማለት እዩ ክሳብ ዳይሜንሽን ዳታ ብሓደ ሰልጣኒ ዓብየ ኣነ። ኣኪለ የዕብኒ ማለት እዩ። ምስኡ ዓብየ ሳልሳይ ዲቪዥን ሰጊረ፣ ካልኣይ ዲቪዥን ከምኡ ኣኪለ ኣነ ክሰግር ከለኹ ምሳይ ሰጊሩ። ልክዕ ቀዳማይ ዲቪዥን ምስ ሰገርኩ ከዓ ኣብ 8 ወርሒ ምስ ጋንታና ኣብ ቻይና ከይደ ማለት እዩ። ፅቡቕ ሪዛልት ምፅኤ። ብኸምኡ ተጠሚተ ናብ ዳይሜንሽን ኣትየ። ኣይፍለጥን እየ ብዙሕ፣ ወላ እንድሕር ድዕወት ወላ ተነበርኩስ ከምዚ ብዙሕ ሲ ኣይፍለጥን እየ ነይረ። ወላ ካብ ዕጥቂ ምስ ወረድኩ ገለስ ሰብ ኣይፈልጠንን እዩ ምስዚ ኩነታትካ። ምስዚ ከምዚ ጨጉረይ ገለመለ ገለስ ብዙሕ ኣይፈልጡንን እዮም ኣብ ሳይክል ተዘይኮይኑ። ኣብ ሕጂ ተፈለጡኒ እምበር ብዙሕ ሰብ ኣይፈልጠንን እዩ። ሕጂ ካብኣ ናብ ዳይሜንሽን ከይደ ከምኡ ቻምፒዮን ኤርትራ መፅየ ኣንደር 23 ቀዳማይ ስዒረያ ማለት እዩ። ከምኡ ወላ ምስ ሰዓርኩዋ ሬድዮ ዛሪቦምኒ ካልእ ግን ኣይግበሩንን። ብኦም ዘይምፍላጥ ከ ኣሎ። ኣራይ፣ ናብ ሳምሶም ናባኻ ክምለስ፣ ሕጂ እውን ናብ ያዕቆብ እየ ክምለስ። ዘይምህላው ያዕቆብ ኣብዛ ሃገራዊት ጋንታ ክሳብ ክንደይ ጽልዋ ነይርዎ ኢልካ ትግምት? ምኽንያቱ እዚ ተቐዳዳማይ እዚ ኣብ ደገ ተመክሮ ዝሓዘ ተቐዳዳማይ እዩ። ሕጂ ዓወት ስለ ዝመጸ ብዙሕ ነገር ተሸፊኑ ክኸውን ይኽእል እዩ። ንስኻ ግን ኣብተን ዝሓለፋ ሸሞንተ መድረኻት ነዘን ብጫ ማልያ ንምዕቃብ ዘይምህላው ያዕቆብ ክሳብ ክንደይ በዲሁካ ኢልካ ትግምት? እወ፣ እንታይ እዩ፣ ከምዚ ዝበልካዮ ናይ ያዕቆብ ደይምጽንባር ኣብዚ ሃገራዊት ጋንታ ናይ ብሓቂ ዓቢ ብድሆ እዩ ማለት እዩ። ናይ ብሓቂ እቲ ካብ ያዕቆብ ክንረኽቦ ዝግባኣና ሓገዛት ዳርጋ ስኢንናዮ ክንብል ንኽእል ኢና ማለት እዩ። ምኽንያቱ ከም ውዱእ ከም ምኩር እዩ። ልክዕ ካብ በዓል ናትናኤል ካብ በዓል ሄኖክ ድፍለይ ብቕዓት የብሉን። ስለዚ እሱስ ከም ሓደ ታርጌት ሒዝካሉ እንታይ ክሰርሓልካ እንታይ ክሕግዘካ ከም ዝኽእልሲ መደብ ጌርካ ኢኻ ነቲ ናሽናል ቲም ካብ መጀመርያ ሒዝካ እቲ ምድላዋት ትገብሮ ማለት እዩ። ስለዚ ኣብቲ ላስት ሚኒት ምንጋሮም ከምኡ ገይሮም ናይ ብሓቂ ናህና ናይ ያዕቆብ ደይምህላው ወፂዒና እዩ ማለት እዩ። ተወሳኺ ነዚ ዓወትሲ ካልእ ድሙቕ ዓወት፣ ካብዚስ ዝደመቐ ካልእ ካልእ ዋላ ማልያታት ከማን ናይ ምውሳኽ ተኽእሎ ምሃለወና ነይሩ ማለት እዩ። ልዕሊ ኩሉ ኣብዛ ናሽናል ቲም ከቑማ ከለኹ ከም ሪዘርቫ ክልተ ተቐዳደምቲ ቀሪበ ነይረ ማለት እዩ። እዞም ክልተ ተቐዳደምቲ እዚኣቶም ካብ መጀመርያ ናይ ያዕቆብ ደይምኻድ ነጊሮምና ነይሮም እንተኾኑ እቶም ጋንታ መሓሪ ብቐዳምነት ኣብታ ሪዘርቫ ነይሩ ማለት እዩ። ኣብቲ ዝገበርናዮ 11 መዓልቲ ከማን ምሳና ልምምድ ገይሩ ተትኸውን ከማንስ ኣትሊስት ገለ ነገር ከሲቡ ምሃለዎ ማለት እዩ። ስለዚ መሓሪ ሃንደበት ሰለስተ መዓልቲ ክተርፍ ከሎ ክንፅውዖ ከለና እውን ዋላ ንዑ ሃንደበት እዩ። ነታ ናሽናል ቲም ነዞም ኣርባዕተ ዝነበሩ እውን ሃንደበት እዩ። ስለዚ መሓሪ ከማንሲ ከይዱ ከምዚ ዓይነት ሓገዛትን ተወዳዳርነት ምርኣዩ ከማን ብፍሉይ ክምስገን እዩ ዝግብኦ ማለት እዩ። ግን ብሓፈሻ ከም ኣሳልጣኒ እታ ናይ ያዕቆብ ምትራፍ ምስ ሰማዕኹ ማለት እዩ ብፌደሬሽን እቲ ኢሜይል ምስ መፀ ኣኼባ ገይረ ብህድእ ዝበለ መገዲ ዋላ ናይ ያዕቆብ ምትራፍ ንዓና ብዙሕ ክፀልወና ከም ዘይክእል ሞራል ገይርና መሓሪ መፂኡ ዳርጋ ከም ያዕቆብ ካብ ያዕቆብ ብዘይሰንፍ ኣበርክቶ ክገብረና ከም ዝኽእል ገይረ ሞቲቬት ገይረ ነታ ጋንታ ኣቢለ ውሽጣዊ ስንባደ ግን ኣብቲ ሽዑ እቲ ነይርና እዩ ብርግፅ ማለት እዩ። ስለዚ እዚ መስል እቲ ዘጋጠመ ኩነታት ናይ ያዕቆብ ምትራፍ። ሕራይ፣ ኣብዚ ሕጂ እዋን ብፍላይ ቅድም ብሽክለታ ናይ ዞባ ማእከል ይጅምር ኣሎ ክንብል ንኽእል ኢና። ዝሓለፈ ዓመት ግን ኣይነበረን፣ ወይ ድማ ምስሓው ናይ ውድድር ነይሩ እዩ። ክሳብ ክንደይ ንተቐዳደምቲ ንምምራፅ ተበዲህካ ወይ ተፈቲንካ ኢልካ ትግምት ንስኻ ምስ ውድድር ዘይምንባሩ? እወ፣ ዳርጋ ናይ ዞባ ማእከል ሓቂ ዘረባ መብዛሕትኦም ቮሎንተሪ እዮም እቶም ኣብኡ ዘለዉ ኮሚቴ። ብዝከኣሎም መጠን ከኣኒ ውድድር ክሰርዑ፣ ቀጻሊ ውድድራት ከመሓይሹ ገለገለ ናይ ብሓቂ እቲ ጻዕርታቶም ደስ ዘብል እዩ። ማለትሲ ጻዕራማት እዮም ኩሎም ክምስገኑ ዝግብኦም እዮም በዚ ኣጋጣሚ እዚ ማለት እዩ። እቲ ውድድራት ከምዚ ዝበልካዮ ብዝተፈላለየ ምኽንያታት ዳርጋ ነዊሕ እዋናት ጠጠው ኢሉ እዩ። ዋላ ክልተ ሰንበት ዝግበር ነዊሕ ደው ይብል። ርእሱ ዝኸኣለ ውሽጣዊ እሶም ዝፈልጥዎ ጸገማትን ሽግራትን ኣለዎም። ኣነ እውን ከም ዝፈልጦ ማለት እዩ። ሕጂ እንታይ እዩ እቲ ውድድር ደይምህላው ብፍላይ ኣብቲ ናሽናል ቲም ክትቀርብ ከላ ናይ ብሓቂ መን ተቐዳዳማይ ኣብ ብቕዓት ይህሉ ኢልካ ቁሩብ ትሓስብ ኢኻ፣ ክትሽገር ትኽእል ኢኻ ማለት እዩ። ግን ብሓፈሻ እቲ ኣብ ዝሓለፈ እንታይ ሓጋዚ ኣነ ኮይኑ ረኺበዮ፣ እቲ ናይ ዙር ዞባ ማእኸል ዝነበረ ውድድራት ናይ ብሓቂ ንዓይ ቁሩብ ከም መገምገሚ ተጠቒመሉ። ምኽንያቱ ካብቲ ሻምፒዮን ሓንቲ መዓልቲ እያ ከም ዝረኣናዮ እቲ ተገብረ። እቲ ሻምፒዮን ኢልካ ክትዛረበሉ ይትኽእል ኢኻ፣ እዚ ናይ ሎሚ ዓመት ተገብረ ሻምፒዮን። እቲ ዙር ዞባ ማእኸል ግን በረኻታት፣ ሰለስተ በረኻታት ዘጠቓለለ፣ ክሮኖሜትሮ ዘጠቓለለ፣ ናይ ከተማ እውን ከምኡ ክልተ ናይ ከተማ ስለ ዘጠቓለለ ንዓይ እቲ ናተይ ሼፕ ንምግባር ናይ ብሓቂ ሓጊዝኒ እዩ እቲ ዙር ዞባ ማእኸል ማለት እዩ። እታ ዙር ዞባ ማእኸል ተደይትህሉ ግን ምናልባት ኣነ ብዝሒ ተቐዳደምቲ ክሳብ 20 ዝኾኑ ተቐዳደምቲ ኣኪበ ገለ ናይ ሓደ ሰሙን ድዩ ናይ ሓደ ሰለስተ ኣርባዕተ መዓልቲ ሓሙሽተ መዓልቲ መጻረዪ ገይረ እየ ክፈሊ ምኸኣልኩ ማለት እዩ። ስለዚ እቲ ዙር ዞባ ማእኸል ብምግባሩ እውን በዚ ኣጋጣሚ ንዓይ ኣብቲ ንምምራጽ ናይ ብሓቂ ንኸለሊሲ ዓበይ ሓገዝ ገይርለይ ማለት እዩ። ሕራይ፣ ሳምሶም፣ ኣብቲ ውድድር ብኣካል ነይረ እየ። ኣብቲ መጀመርታ እዋን ቅዲ ናይ ሃገራዊት ጋንታ ኣብ ጸወታ ከም ዘንበብክዎ ማለት እዩ፣ ንሄኖክ ሙሉብርሃን እዩ ነይሩ ብጫ ማልያ። ኣብ ራብዓይ መድረኽ እዩ ናትናኤል ክዕወተላ ወይ ድማ ነታ ማልያ ክሕዛ ክኢሉ። እዚ ቅዲ እዚ ክሳብ ክንደይ እዩ ተመሪጹ ነይሩ ወይ ብኸመይ መንገዲ ኢኻ ኣብ መወዳእታ ሓሳብ ክቕየር ተኻኢሉ? ከምዚ ዝበልካዮ መጀመርያ ክንብገስ ከለና፣ እቲ ከም ሊደር ወይ ከም ብጫ ማልያ ብቐዳምነት ንናትናኤል፣ ካልኣይ ድማ ንሄኖክ ሙሉብርሃን፣ ብኻልኣይ ደረጃ ድማ ናቱ ተጠባባቂ ከኣ ንናትናኤል ኢና ጌርናዮ ነይርና ማለት እዩ። ዋላ ከም ዳዊት እውን ከም ሳልሳይ ኣብ ዝኾነ ነገር ኣብ ዘጋጥመሉ ሰዓት እውን ዳዊት እውን ኣብዚ ዘለዎ፣ ኣብዚ ሰዓት እዚ ዘለዎ ብቕዓት ሕጂ ኣቕሊልካ ዝረአ ኣይኮነን። ንዑ እውን ዝኾነ ዓይነት ናይ ብሬክ ኣወይ ተጋጢሞ እውን ክንሰርሓሉ ከም ንኽእል። ምኽንያቱ ብሓደ ሰብ እንድሕር ጌርካ ኩሉ ግዜ እተን ጋንታታት እውን ንሓደ ሰብ ኩሉ ግዜ ታርጌት እዩ። ብኡ መጠን ድማ ንሄኖክ፣ ማለት ኣብ ዝተፈላለዩ ውድድራት እውን ስለ ዝርእይዎ ዋላ ንበዓል ናትናኤል የለልይዎ እዮም ማለት እዮም። ሕጂ ሄኖክ ከም ሊደር ከም ምዃኑ መጠን ንዕኡ ዝያዳ ኣብቲ ዝኾነ ነገር ናይ ምሙላቕ ድዩ ብሬክ ኣወይ ገለ ኣብ ዝፍትነሉ ሰዓት ይከታተልዎ ነይሮም ማለት እዩ። ሕጂ ብዝያዳ እተን ቀዳሞት ካልኣይ ሳልሳይ መድረኽ ከዓ ናትናኤል እውን ዳርጋ ካብ ሄኖክ ከይተፈልየ ምስኡ እዩ ኣብቲ ዝገበሮ ዓይነት መጥቃዕትታት ካብኡ ከይተፈልየ ካብኡ ከይረሓቐ እዩ ዝኸይድ ነይሩ ማለት እዩ። ሕጂ ኣነ እቲ ሳልሳይ መድረኽ ነዚ ብምልላይ ምሸት ኣኼባ ዋላ ብሕት ኢልና ኢና ከማን ጌርና ተፃወቲ በይንና ቅዲ ክንቅይር ኢና። ኣብዚ ናይ ፅባሕሲ ዋላ ሄኖክ ይጎይዎ ኣለዎ ከም ትሪእዎ ዘለኹም። ዋላ ሰም እውን ኣብቲ ፀወታ ይዕዘብዎም ነይሮም እቶም ተፃወቲ መን ይጎይዎ ንሄኖክ ኩሉ ክሊር ስለ ዝነበረ ናትናኤል ኣብ ፅባሕ ኣብቲ ዝግበር ምምላቕ ናይ ግድን ክትከይድ ኣለካ። ምክንያቱስ ምስ ሄኖክ እንድሕር ተደሪብካስ ንሕና እውን እታ ሃገራዊት ጋንታ ንተሓዝ ኣለና። ስለዚ ናትናኤል ብዝኾነ መገዲ ኣብቲ ብሬክ ኣወይ ኣብ ዝኸደት ጉርቦ ተማዊትካ ክትከይድ ኣለካ ድብል ቅዲ ቀይርና ማለት እዩ። ሕጂ ንሄኖክ እናተፀበዩ ናትናኤል ክኸይድ ከሎ ግዜ ካብ ሄኖክ ዝረሓቐ ግዜ ይነበሮን። ናትናኤል ክኸይድ ከሎ ዳርጋ ብዋዛ ዋዛ ስታ እንዳገፍሐት ከይዳ ማለት እዩ። ካልኦት ተቐዳደምቲ እናተደረቡ እናተደረቡ መፂኦም ናትናኤል እታ ዓባይ ግሩፖ ርእሳ ዝኸኣለት ዓባይ ፔሎቶን ተፈጢራ ማለት እዩ። ብኡ መሰረት ሽዑ እንዳገፍሐት እንዳገፍሐት እቲ ዕድላት ናብ ሃገራዊት ጋንታ ዝዘዘወት ቢጫ ማልያ ናይ ምውሳድ ገፁ ዳርጋ 206 ቀሊል ኪሎ ሜትር ኣይነበረን። ልዕሊ ኩሉ ግን እቲ ኪሎ ሜትር 40 ክተርፍ ከሎ ሞር ዝያዳ እታ ብጫ ማልያ ናባና ከም ዝዛዘወት እንዳነፀረልና ከይዱ ማለት እዩ። ስለዚ ኣብኡ እውን ዋላ ናትናኤል እውን ቀሊል ተራ ኣይኮነን ተፃዊቱ ማለት እዩ። ምስ ንውሓት ኪሎ ሜትር ምስ ከምዚ ክትገልፆ ዝፀናሕኻ እግሩ ከምዚ ክራምፕ ነገር ቃንዛ ገብረሉ ነይሩ ማለት እዩ። ምስኡታት ቁሩብ ዋና ኣነ እውን ይስከፍ ነይረ ማለት እዩ። እቲ ናይ ሩዋንዳ ብፍላይ ኣብቲ ናይ መወዳእታ ዝገበሮ መጥቃዕቲ ናይ ብሓቂ ከቢድ መጥቃዕቲ እዩ ነይሩ። ናትናኤል ምስኡ ሒዙስ ዋላ ከይገድፎ ከማን ንጠራጠር ነይረ እየ። ምክንያቱ እታ እግሩ ቀፃሊ ይሕዛ ስለ ዝነበረ ዋላ ዝኾነ ነገር እውን ቀሪብና ዳሓን ሕግዘካ ኣብ ንበሉ ደረጃ ዳሓን ግን ብብዝሒ ክራምፕ ከይከውን ማይ ዝያዳ ፈሳሲ ዝውሰድ እንዳበልና ኢና ከም ምኽሪ ንልግሰሉ ነርና። ምናልባት ሓንቲ እውን ኣብዚኣ ሓንቲ ክገልፃ ዝኽእል ናይ 10 ደቂቕ ከባቢ ጋፕ ተፈልዩ ነይሩ። ሕጂ ኣብዚ ቁሩብ ማነጅ ክትገብሮ ይኸብድ እዩ ማለት እዩ። ሕጂ ናትናኤል ብጫ ማልያ ህዲምና ስለ ዘለና ሲ ንዕኡ ዝያዳ እቲ ክንከታተሉ ኣለና ከየባላሹ ከየብል። እታ ዓባይ ግሩፖ ከዓ ማይን ፅምእን ዝነበረ ሽዑ ፀሓይ ክነግረካ ኣይክእልን እየ። ብኣካል እውን ነርካ ኢኻ። ሕጂ ከቢድ ፀሓይ ስለ ዝነበረ ናብ ናትናኤል ክትከይድ 10 ደቂቕ ተፀቢኻ ነታ ዓባይ ግሩፖ ተመሊስካ ማይን ምግቦም ክትህብ መሊስካ ተመሊስካ ኮሚሽነር ኣፍቂድካ ናብ ናትናኤል ክትከይድ ዝነበረ ናይ ግዜ ፀገማት ናይ ብሓቂ ኣብ ገለገለ እዋናት ንድንጉዮም ነርና ኢና ከማን። ምክንያቱ እቲ ግዜ ገፊሕ ስለ ዝነበረ። ሕጂ ሓንቲ ኣጋጣሚ ናትናኤል ብሽክለታ ይባላሹ ማለት እዩ። ሂብናዮ ኩሉ ፊድ ጌርና እቲ ዝግብኦ ምኽሪ ሂብና ንመለስ ናብቶም ዳሕረዎት እውን ኣለይ መለይ ክንብሎም ኢልና ትርፍ ኢልናስ እንዳበልናስ ከምዚ ኩርባ ዓይነት እያ ጥውይ እናበለሲ እታ ካቴንኡ ገለ ነፍራ ማእከል ነይረ፣ ተቐርቂራ ገለ መለ ምስ ረኣናስ ሕጂ ዋ ገለ ኮይኑ ኣሎ ብል ፈረጅ መካኒክ ማለት እዩ። ድሓር ዋ ንኺድ ንኺድ ንግደፎም እቶም ዳሕረዎት ሓንሳብ ዋላ ንዖም ነሸግር ተባሂልና ኺድ ተበልና እታ ካቴና ተባላሽያ ፀኒሓ ማለት እዩ። ሕጂ ብኣ ቀይርና ቁልቁለት እያ ነይራ ኣጋጣሚ ኣይቀይርናሉን ከማን ኣብ ቁልቁለት ነዊሕ ክገድፍዎ ስለ ዝኽእሉ በታ ካቴና ተቐርቂርካ ነታ ቁልቁለት እቲኣ ውረዳ ሽዑ ኣብቲ ታሕቲ ቁልቁለት ክንቅይረልካ ኢልና እቲ ቁልቁለት ወሪድና ምስኡ ታሕቲ ኣብቲ ንዓና ዝጥዕም ቦታ ምስ በፃሕና ቀይርናሉ ነታ ብሽክለቱ ዕሪና ከዓ ካልኣይ ግዜ ሂብናዮ ማለት እዩ። ሕጂ ኣብዚ ናይ ብሽክለታስ ዕድል እዩ ኣነ ክብሎ ዝኽእል ማለት እዩ። ከም ኣጋጣሚ ንሕና ተንምለስ ነርና ሲ እሱ ብሽክለታ መባላሸወ መን እዩ ክህቦ? ኒውትራል ብሽክለታ ክህቦ እዮም፣ ነዋሕ ድዮም ክህቦ፣ ገለ ድዮም ክህቦ፣ ካብኣቶም ክተርፍ እዩ። ከርክቦም ድዩ ከየርክቦም ኣብ ሕቶ ምልክት እዩ። እዛ ብጫ ማልያ እውን ደይ ክትመፅእ ትኽእል እያ። ሕጂ ሲ ማዕረ ክንደይ ኣዋጣሪ ግዜ ምስ ዕድል ዝተኣሰር እቲ ብሽክለታ እውን ከም ዘድልዮ በዚ ኣጋጣሚ እዚ ከብርህ ስለ ዝደለኹ እየ። ናቱ ኣብዛ ነጥቢ እዚኣ ትውስኸላ ነገር ተዳ ሃልዩካ እንታይ ነይሩ እቲ ስምዒት? እቲ ብሽክለታ ምስ ኣባላሸኻ ኣዝዩ ፈታኒ መድረኽ እያ ነይራ። ዓበይቲ ተቐዳደምቲ ወይ እቶም መሳቱኻ ብድሕሪት እዮም ዘለዉ፣ ዝሕግዘካ ሰብ እውን የለን፣ በይንኻ ኢኻ ነይርካ ኣብታ መራሒት ጉጅለ። ስለዚ በዚ መንፅር እዚ እቲ ስምዒታት ወይ ኣብ ውሽጥኻ ክሳብ ክንደይ ነይሩ? እታ ምሳና ዝነበረት ግሩፕ እኮ ልክዕ ከምዚ ዝበልካዮ ተፈራሪሓ እያ ነይራ። ሕጂ ኣብ ናይ ደገ ዘለካ ሳይክል ኣባላሽኻ ኢሎም ኣይዝውርዋን እዮም። እሱ እዩ ዝሕጉሰካ ናይ ደገ። ፌር ፕሌይ ዝበሃል። እዎ፣ ከምዚ ብዓቕሞም ቆሪፆምኻ እዮም ክኸዱ ደልዩ። ሳይክል ኣባላሽኻ ኢሎም ኣይዝውሩኻን እዮም። ኣነ ኣብ ኣባላሽየ ርኢኹሞም ነርኩም ትኾኑ ኢኹም። ክልተ ደፊኦም እዮም ነታ ካቴና ምስ ሞለቐትን ደፊኦም እዮም ክሳብ ድሰቕላ ደፊኦምኒ ማለት እዩ። ሽዑ ካብኡ ብዕድል ኣምላኽ ኣለኻ ኢልኒ ማለት እዩ። በዓል ሳምሶም ኣብኡ ፀኒሖም እዛ ቁልቁለት ኣብኡ ከለኻ ውረዳ ኢሎምኒ ማለት እዩ። ነታ ቁልቁለት ተጣቢበ ወሪደያ። ካብኡ ቀይረ ማለት ኣይተሸርሸርኩ፣ ከይተሸርሸርኩ ቀሲለ በታ ድሃውን ሳይክል ወላ ከማነይሲ ክሳብ ድዕር ኢለ ሳይክለይ ምስኦም የጀርር ነይረ ማለት እዩ፣ ይሕግዞም ነይረ። ካብኣ እታ ናተይ ምስ ሓዝክዋ ጽቡቕ መጽየ ማለት እዩ። እዚኣ ከምዚኣ ትመስል ነይራ ናይ ሻዕ መድረኽ። ናቱ፣ ከም ዝፍለጥ ቮላቲሳ ኢኻ ኣብ ገለ ብፍላይ ኣብዚ ናይ ዞባ ማእከል ዝነበርካሉ እዋን ናብ ከምኡ ኢኻ ጸሪኻ ነርካ። ሩዋንዳ ግን ወይ ዓቐብ ኣሎ ወይ ቁልቁለት እዩ ዘሎ። ልዕሊ ፍርቂ ኪሎ ሜተር ጎልጎልስ ዘይብላ ሃገር ኢና ተዓዚብና። ክሳብ ክንደይ እዚ ነዚ ጸወታ እዚ ነብስኻ ኣዳሊኻ መጺኻ? ልክዕ ከም ዝበልከ ምስ ናይ ጋቦን ከተኣሳስረለይ። ኣብ ናይ ጋቦን ኩሉ ሰጣሕ ጎልጎል እዩ ነይሩ። ኣብኡ ድማ ናይ ብጫ ማልያ ተወዳዳራይ ኢኻ ነርካ። ሕጂ ዓቐብ ኣብ ዘሎ ውድድር ድማ ናይ ብጫ ማልያ ተወዳዳራይ ኮንካ። ኣብዘን ሓፀርቲ መዓልታት እንታይ ዓይነት ለውጢ ኢኻ ኣምፂኻ? ከም ዝበልካዮ ማለት እዩ፣ ኣብ ቦላታ ኢና ኣድሂብና ነርና ማለት እዩ። ኣብዚ ዓድና ናይ ቦላታ እዩ። ከምቲ ናይ ብዙሕ ዓቐበትሲ የብሉን መቸም ማለት እዩ። ሕጂ ልክዕ ናብ ጋንታይ ናብ ኢታሊ ምስ ከድኩ እቲ ኮርሶ ብምሉኡ ዓቐበት ደይብካ ቦላታ። ዓቐበት ደይብካ ቦላታ። እዋ፣ ነዚ ምስ ረኣና ጋንታና ማለት እዩ ዝበዝሐ ትረኢና ዓቐበት ገይሮሞ። ልክዕ ኣብ ወርሒ 6 ናብ ቻምፒዮን ኤርትራ ምስ መጻኹ ማለት እዩ። ወርሒ 6 ቻምፒዮን ምስ መጻኹ ማለት እዩ። ኣብታ ወርሒ ምልእቲ ብናይ ፍልፍል በዚ ናይ ባፅዕ ማለት እዩ ኣካታቲለ ልክዕ ከም ገዛይ ማለት እዩ። ናተይ ኢለ ሒዘ ብኡ ትሬን ፅቡቅ ሰሪሐ። ከም ብቕዓት ከዓ ቁሩብ ቻምፒዮን ኤርትራ እግረይ ፅቡቅ ከም ዘሎ ክርእየ እያ ማለት እዩ። ነዚ ፎርቶ ተፀሚመ ዲቦ ነበርኩስ ፅቡቅ ደይበ ማለት እዩ። ልክዕ ኣብ ኢታሊ ምስ ከድኩ ከዓ ኣብቲ ዝነበረ ኮርሶ ምስቶም ቀዳሞት ክድይብ ጀሚረ ማለት እዩ። ብዓቐበት ነዊሕ ተኮይኑ ማለት እዩ፣ ልዕሊ ሓሙሽተ ሽዱሽተ ምስቶም ቀዳሞት ክድይብ ጀሚረ። ሽዑ ከማነይ ጋንታና ተገሪሞም ማለት እዩ። ንስኻ ዶፒንግ ክትኮን ኣለካ፣ ከመይ ኢልካ ምስታ ግሩፔቶ ትበሃል ኣላ፣ ቀስ ኢላ ትድይብ ቦላስታት ደይብዋ። ከምዛ ነብሲ ደለንስ ምስኦም ቀስ ኢለ ድይብ ነይረ መጀመርታ ማለት እዩ። ሕጂ ከምዚ ተድይብ ነርካስ ከመይ ጌርካ ተዓሪኻ ገለ ኢሎም ይዛረቡ ነይሮም። ሕጂ ዋላ ንዓይ ይገርመኒ ኣብ ሩዋንዳ ነቲ ዓቐበት ይድይቦ ምስቶም ሰለስተ ኣርባዕተ ሰብ ይጻረ። ናይ ብሓቂ ናትና የለ ገለ ይብል ነይረ ኣነ። ሽዑ ግን ተሰሪሕኻ ዘይመጽእ ነገር የለን ማለት እዩ። ትጽዕር ካብኡ ከዓ ዕድል እዩ ማለት እዩ። ማለተይስ ክሰርሕ ኣለካ። ተሰሪሕኻስ ዘይመጽእ ነገር የለን። እዚኣ ክምላኡ ንእሽተይ ኣነ ናትናኤልሲ ኩሉ ዋላ እዚ ኣፍቃሪ ስፖርት ኣብ ውሽጢ ሃገር ዘሎ ዝፈልጦ ዋላ ኣነ ከማን ከም ኮች ዋላ ኣብ ኣስቤኮ ይኹን ናትናኤል እውን ኣብ ቴሌ ይኹን እታ ስፕሪንት ናይ ቮላታ ተውህቦ ጥራሕ ነይራቶ። ዋላ ክስሕብ ብዙሕ ተውህቦ ኣይነበሮን። ዓቐበት ክድይብ ተውህቦ ኣይነበሮን። ዋላ ካልኣይ ዲቪዥን ከሎ ዓቐበት ብዙሕ ኣይድይብን ነይሩ። ካልኣይ ዲቪዥን ኣብዚ ናይ በረኻ ዝግበረሉስ ይሽገር፣ ዋላ ድፍንወሉ ዝቁረፀሉ እዋናት ብከምዚ እዩ ዝፈልጦ ማለት እዩ። ተውህቦ ዝበሃል ኣይነበሮን ናይቲ ናይ ዓቐበት ማለት እዩ። እታ ቮላታ ሓንቲ ነይራቶ። ሕጂ እንታይ ክብል ትኽእል? ከምዛ ክገልፃ ዝፀንሐ እንድሕር ሰሪሕኻን ፅዒርካንሲ ናይ ብሓቂ እቲ ዘለካ ተውህቦታት ድዩ ዋላ እቲ ዘለካ ፖተንሻል ክትጥቀመሉ ከም ትኽእል እዩ ኣነ እቲ ዝያዳ ክሰርሓሉ ክኢለ። ስለዚ ናይ ብሓቂ ድማ ዋላ ኣብ ሩዋንዳ ከማንሲ ድሕሪ ጋቦን ስዋ ፅቡቅ ዶ ክኸይድ ይኽእል እዩ ናትናኤል ዝጠራጠር ነይረ ማለት እዩ። ስለዚ ኣብቶም ዝረኣኽዎ ናይ ቁርብ ኣብ ዓቐበት ዘስራሕኩሉ ልምምድ ግን ልክዕ ካብ በዓል ሄኖክ ይኹን እቶም ዓቐበት ፅቡቅ ዳሓኽሩ፣ ካብ በዓል ዳዊት ዘይፍለይ እቲ ብቕዓት ምስ ረኣየኒ ግን ዝያዳ እውን ኣነ ክተኣማመን ክኢለ ማለት እዩ። ስለዚ ተሰሪሕኻሲ ኩሉ ነገር ይመፃልካ እዩ ክብል ደልየ። ሳምሶም፣ እታ ናይ መወዳእታ መድረኽ፣ ሻሙናይ መድረኽ፣ እታ ዛዛሚት መድረኽ ዝነበረት እያ፣ ኣብ ከተማ ኪጋሊ ዝተኻየደት እያ። ይኹን እምበር ናትናኤል ናይ ደቂቕን 30 ካልኢት ጥራሕ ፍልልይ ነይርዎ፣ ኣብ ናይ ቅድሚ ኣብ ዝነበረት ናይ ግዜ ውድድር ስለ ዝኸሰበሉ ማለት እዩ። ይኹን እምበር ደቂቕን 30 ካልኢትን ኣዛናይ ነበረን። እቲ ውድድር እውን ናይ መዛዘሚ ኣይመስልን ነይሩ። ኣዝዩ ፈታኒ ነይሩ፣ ኮብልስቶን ነይርዎ፣ ዓቐብ ነይርዎ፣ ከምቲ ዝበልናዮ። ብፍላይ ሩዋንዳውያን ነታ ማልያ ኣብ ዓዶም ንኸትርፉ ብዙሕ ፃዕሪ እዮም ኣካይዶም። ብስነ ኣእምሮ ክሳብ ክንደይ ተዳሊኹምሉ ኢኹም ብድርኡ ነዚ ፀወታ እዚ? ከምዚ ዝበልካ ዳርጋ ብቕንያቱ እንዲና ነታ ናይ መወዳእታ ላስት ስቴጅ ግን ኣነ ዝያዳስ ሓቂ ዘረባ ሓሽ ከማን ካብቲ ናይ ሩዋንዳ ንላዕሊ እቶም ናይ ኮሎምቢያውያን ተቐዳደምቲ ኣሰኪፎምኒ ነይሮም ማለት እዩ። ምክንያቱ ናይ ሩዋንዳ ተቐዳደምቲ ዳርጋ እሱ ተደይኮይኑ እቶም ካልኦት ሕግዝዎ ነይሮም እንዲዮም እቶም ኣባላቱ፣ ግን ዝያዳ እሱ እዩ ሓያል ነይሩ በይኑ። ስለዚ ንሓደ ሰብ ከዓ ንክትቆፃፀሮስ ዳርጋ ደሓን ቀሊል ተቐዳዳማይ ኣይኮነን፣ ሓያል ተቐዳዳማይ እዩ እዚ ምጉሻ ሞየስ። ግን ንዕኡስ ክንከታተሎ ከም ንኳንናስ ዝያዳ ዳርጋ ፃዕርታት ጌርናስ ብዙሕ ኣይተሰናበድናን። ቀንዲ ኣነ ስግኣተይ ነበረት ወዲ ስዊዝ ናይ እስራኤል ኣካዳሚ ፕሮቱር ጋንታ ማለት እዩ። እቶም ክልተ ኮሎምቢያውያን ናይ ኣንድሮኔ ዝነበሩ ርኢኻዮም ኢኻ። ሓደ ኮሎምቢያዊ እውን ናይ መትከል ወዲ ጋንቱ። ኣነ ነዚኦም እዮም ቀንዲ ነቶም ኣርባዕተ እዚኦም እየ ኣሰኪፎምን ነይሮም ማለት እዩ። ብሓፈሻ ግን ብድሮ ነዚ ከይተሰናበድና ካብ ዝገርመካስ ግዜ ዝወሰደ ኣኼባ ከማን ኣይገበርኩሎምን። ሓፃር ኣኼባ ገይረ እተን ዘድልያኒ ሰለስተ ነጥቢ ነጊረ ማለት እዩ። እዚኣ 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 እንተገይርኩመን ክንስዕር ኢና። ንመሓርን ንሲራክን ንዳዊትን ንሄኖግን ናትናኤል ከዓ ከም ሳልሳይ ነናቶም እተን ዝግብኦም ስራሕ ሂበ ማለት እዩ። በቲ ስእሊ ናይቲ ፕሮፋይል ኣፅኒዐ እቶም ተቐዳደምቲ ከዓ ንመን ንመን ንሕዝ፣ መን ንመን ክኸዱ ከለዉ እንታይ ቴምፖ ንሕዝ፣ ሓፃር ገላፂትን ሓፃርን ሰለስተ ነጥቢ ሂበኩም። እዚአን ሂበኩም ካልእ ምስ ዘለኩም ኮንፊውዥን ምእታን ከይፈጥረልኩም ጥራይ እዚአን እንተገይርኩመን ክንዕወት ኢና፣ እዚአን እንተዘይገይርናየን ግን ኣብ ሕቶ ምልክት ክንኣቱ ኢና። በዚኣ ጥራሕ ኢና ሓፂና ማለት እዩ። ካብ ዝገርመካ ኤርምያስ ጅምር መዘበረት ካብ 0 ኪሎ ሜተር ክሳብ እታ ትውዳእ ሕንፃፅ ወላ ሓንቲ ጉድለት ዝበሃል ከይገበሩ እዮም ነታ ውድድር ኣካይዶማ ማለት እዩ። ልክዕ እታ ተባህለቶም ካብታ ኪሎ ሜተር ንኪሎ ሜተር መሓሪ ከምኡ፣ ሲራክ ከምኡ፣ ዳዊት ከምኡ ነታ ዓቐበት ተሪር ርኢኻ ኢኻ እቲ ክንደይ ግራድየንት ነብሮ ክሳብ 17 ፐርሰንት ዝበፅሕ ዳዊት ዓቢ ስራሕ እዩ ሰሪሑ። ኣብ መወዳእታ ከዓ ልዕሊ ኩሉ ኣብቲ ካቢልስቶን ናይ መወዳእታ ኣብቲ ፍጻሜ ዝነበረሉ ድማ ሄኖክ ናይ ብሓቂ ጽቡቕ ተራ ተፃዊቱ ማለት እዩ። ቁሩብ ኣብቲ ናይ ላዕሊ ካቢልስቶን ዝነበረሉ ቁሩብ ከም ዝተሸጊሩ ነይሩ ናትናኤል፣ ዋላ እውን ናይ ስቴጅ ናይ ምዕዋት ተኽእሎ ነይሩ ማለት እዩ ናይ ሄኖክ ማለት እዩ። ግን ተሪፉ ክሳብታ ሕንፃፅ ልክዕ እቲ ናይ ፕሮፌሽናል ስራሕ እንዳሓብሓበ ኣብታ ሕንፃፅ ኣብፂሕዎ ማለት እዩ። እዚ ኣነ ብፍሉይ ክዝክሮ እኽእል ማለት እየ። ካልእ ተወሳኺ እንታይ ጌርና፣ ዳዊት እውን እታ ናይ ቀጠልያ ማልያ ናይ ኢንተርሜዲያት ስፕሪንት ይውሰዳ እምበር ናይ ዓቐበት ከዓ ካብቲ ቀዳማይ 5 ነጥቢ እዩ ተሪፉ ዘሎ። ክወስድ ሲ ሙሉእ ዕድላት እዩ ዘለዎ፣ ግን ናይ ዓቐበት ትበሃል ኣይተድልየናን። ዋላ ክወስዳ ልዑል ዓቕሚ እንተሃለወካ ከይንጥምታ ጥራይ እታ ስራሕ ተተዋህበትካ ከመይ ጌርና እታ ብጫ ማልያ ትዕቅብ እያ ተዋሂባቶ መምርሒ። እንዳረኣያ ክኣትዋ እንዳኸኣለ ከሎ ዳዊት እገድፋ ነይሩ ማለት እዩ። ምክንያቱ እታ ተገድሰና ከመይ ጌርና ናትናኤል ንሕላው እቶም ኣገደስቲ ተፃወትቲ ከይከዱና ስለ ዝነበረት ዳዊት ድማ እቲ ፕሮፌሽናል ስራሕ ሰሪሑ ማለት እዩ። ብፍሉይ ምናልባት ኣብ ዝተፈላለየ ከም ዝገለፅናዮ ብኣካል ውድድር ረኣኻዮ ድማ ኣብቲ ሓደገኛ ዝኾነ እቲ ኮሎምቢያዊ ምስ ኣጥቅዓና ከዓ መክሰብ ከዓ እንታይ ዓይነት ተራ ተፃዊቱ ክሳብ 12 ኪሎ ሜትር ዝኸውን ናይ ብሓቂ ኣብታ ክሪቲካል ፔሪድ መክሰብ ከዓ እቲ ዝለዓለ ተራ ተፃዊቱ ንሃገራዊት ጋንታና ዓብዪ ሓገዝ ገይሩሎም እዩ ማለት እዩ። ስለዚ ዝመስል ሕራይ፣ ኣብ መወዳእታ ፕሮፌሽናሊዝም ኣብታ ጋንታ ዝረኣኹሉ ኣጋጣሚ ነይሩ። እዚ እውን ክምስክሮ እኽእል እየ። ይኹን እምበር ኣብ ሻድሻይ መድረኽ ግን ፀገማት ነይሩ። ማይ ይሃርም ነይሩ፣ ዒፍዒፍታ ነይሩ። ምስኡ ገለ ተቐዳደምቲ እውን እታ ብጫ ማልያ ዝሓደሰቶም ኮይኑ ስምዓኒ። ንዝግበር ዝነበረ ወይ ፅልዋ ንዘይብሉ ተቐዳዳማይ ኣብ ምህዳን ዝተዋፈረሉ ኣጋጣሚ ነይሩ። እዚ ክሳብ ክንደይ ፈታኒ ነይሩ ሳሚ ከም ኣሰልጣኒ? እወ፣ ሕጂ እንታይ እዩ ኣብዚኣ ሕጂ ኩላህና ኣብቲ ናይ ሻድሻይ መድረኽ ሲ፣ እቲ ናይ ፈጻሚ መድረኽ ሲ ኩሎም ወላ ሓንቲ ካብ A ክሳብ Z ሲ ጉድለት ዝበሃል ኣይነበሮም። ኣብኡ ቁሩብ ከምዚ ዝበልካዮ ናይ ተመክሮ ሕፅረት ክኾኑ ይኽእል እዩ። ናይ በዓል መሓሪ ዋላ ዳዊት ከማን እቶም ዘየድልዩ ነጥቢ ዝነበሮም ክኸዱ ከለዉ ሲ ቁሩብ ኣክንዲ ቴምፖ ሓልዮም ሓይሎም ዓቂቦም ማእኸላይ ሓይሊ ውፅኦም ኣክንዲ ሪትም ሓልዮም ዝኸዱ ሃይ ሪትም ገይሮም ነቲ ዝሃደሙ ዘየድልዩ ተቐዳደምቲ የርክቦም ነይሮም ብሓይሊ ማለት እዩ። ሕጂ ኣብዚ ሰዓት ዘይተደለየ ፓወር ተውፅእ፣ ሽዑ እቲ ኣብኡ ዝወፅእ ዝነበረ ፓወር ከዓ ኣብቲ መወዳእታ ከድክመካ ስለ ዝኽእል ናትናኤል እውን ሓገዝ ክስእን ይኽእል ማለት እዩ። ስለዚ ዛትስ ዋይ እውን ቁሩብ ኣብቲ ናይ መወዳእታ ፀገማት ፈጢሩ ማለት እዩ። ልዕሊ ኩሉ ግን ካብኡ ንላዕሊ ግን እቲ ናይ ኮሚኒኬሽን ምናልባት ንስኻ እተዋሳእካሉ ጉዳያት ነይሩ እዩ። ንሳት ከም ሓደ ሃጓፋት ነይርና። ልዕሊ ኩሉ ከዓ እቲ ኣትሞስፌር እቲ ናይ ሽዑ ዝነበረ ዌዘር ከዓ እቲ ቁሪ ማይ ግመ ዝነበረ ከዓ እዚ ናይ ብሓቂ ሃሳዪ ኮይኑ ማለት እዩ። እቲ ቁልቁለት ተቐዳደምትና ቁሩብ ናትናኤልን ሄኖግን እንተደይ ኮይኖም በዓል ዳዊት በዓል ሲራክ ኣብቲ ቁልቁለት ቁሩብ ንድሕሪት ክምለሱ ይኽእል። ግን ናይ ብሓቂ ከዓ ህይወትካ እውን ሴፍቲ ክትገብር ዘገድደካ ቁልቁለት እዩ ማለት እዩ። ቀሊል ቁልቁለት ኣይነበረን። ስለዚ እዚ መስልቲ ብድሆ ኣብቲ ናይ ሻድሻይ መድረኽ ምናልባት ናቱ እውን ክምልኣሉ ክእል እዩ። ብሓፂሩ ግን እዚ መስልቲ ፀወታ ንዓና ከዓ እታ ኣሸጋሪት መድረኽ ዝነበረት ሻድሻይ መድረኽ እያ ማለት እዩ ካብዞም ኩሎም መድረኻት። ሕራይ፣ እዛ ነጥቢ ክንምለሳ ኢና። ዘሎ ሕፅረታት ተዓዘብኩ እውን ኣሎ፣ ከነብርህ ኢና ንተዓዘብቲ። ሕጂ ኣብ መስመር ሓለቓ ጋንታ ቅድድም ብሽክለታ ኤርትራ ሲራክ ተስፎም ይርከብ ኣሎ። ሄሎ፣ መስመር ተቋሪጹ ኣሎ። ሄሎ፣ ሕራይ፣ ንሲራክ ተስፎም ከምኡውን ካልኦት ተቐዳደምቲ ክሳብ ንረክብ ናብቲ ኣቐዲምና ዝለዓልናዮ ነጥብታት ክንምለስ። ሳምሶም፣ ሃገራዊት ጋንታ ብጫ ማልያ ረኺባ ኣላ። መንገዲ ዳዊት ድማ ናይ ነጥቢ ማልያ ረኺባ ኣላ። ኣብ ክልተ ሰለስተ መድረኻት ብጋንታ ተሸለመትሉ ኣጋጣሚ ኣሎ። ናይ ብሉጽ መንእሰይ፣ ብሉጽ ኣፍሪቃዊ ተቐዳዳማይ ዝብሉ ዓበይቲ ክብርታት ረኺባ ኣላ። ይኹን እምበር እዛ ሃገራዊት ጋንታ ኣነ ከም ተዓዘብክዎ ከምተን ካልኦት ጋንታታት ዕጥቃ ይኹን ዋላ ዘለዋ ነቲ ውድድር ዝበቅዕ ዕጥቅታት ኣይሓዘትን። ሓደ ካብኡ ናይ ሬድዮ ኮሙኒኬ እዩ። ንተቐዳደምቲ ኣብቲ ናቶም ማኒብሮ ኢኻ ኣስማት እናፀሓፍካ ቁፅሪ ክንድዚ ቁፅሪ ክንድዚ ሕዝዎም ትብል ነበርካ። እዚ ክሳብ ክንደይ ፈታኒ እዩ? ዘለኩም ሕፅረታት ከም ምስ ናይ 2.1 ደረጃ ዝወዳደር ዕጥቂ ሒዝኩም ከድኩም ዲኹም? እወ፣ እሱ ሕጂ ስለተዓወትና፣ እወ፣ ኩሉ ሙሉእ ዕጥቂ ነይርና ኢልካ ክትዛረብ ኣይትኽእልን ኢኻ። በብእዋኑ ክዕረየልና ምዃኑ፣ ኩሉ እቲ መስርሕ ተጀሚሩስ ኣብ መስርሕ ይካየድ ከም ዘሎ ብሓፀረ ግዜ ከም ንመፅእ፣ እዛ ዝበፃሕናዮ ጉዳያት ኣሎ ማለት እዩ። ግን ኣብዚ ናይ ዙር ጋቦንን ዙር ሩዋንዳን ግን ልክዕ ተዓወቲ ብጫ ማልያ ንኹን እምበር እቲ ዝነበረ ሕፅረታት ናይ ሬድዮ ናይ ብሓቂ ንዓና ካብቲ ከሸግረና ዝኸኣለ ማለት እዩ። ምኽንያቱ ተፃወትትኻ ከምዚ ዝበልኩኻ ንኣብነት ተመክሮ ዘይብሎም ሃዲሞም ሰባት ዘየድልዩ ሃዲሞም፣ ቀልጢፎም ከርክብዎም ኣብ ክንዲ ቴምቦ ድሕልዉ ከምዚ ክገብሩ ከለዉ ክትፍውስ ኣይትኽእልን ኢኻ እታ ህሞት እያ። ሳምሶም፣ እዛ ነጥቢ ክንምለሳ መስመር ቴሌፎንና ኣገዳሲት ነጥቢ እያ። ሃሎ፣ ሃሎ። ሃሎ፣ ሃሎ፣ ኤርሚለ። ሃሎ፣ ሲራክ። ሄኖክ፣ ሄኖክ። ሄኖክ፣ ደሓን ዶ? ደሓን ዶ፣ ኤርሚለ? ከመይ ትሓድር? ከመይ ትሓድር? ሕራይ ሄኖክ፣ ኣብ ስቱድዮ ንርከብ ኣለና ምስ ናትናኤል ተስፋጽዮን ከምኡ ድማ ኣሰልጣኒኻ ሳምሶም ሰለሙን ኣለና። ብሓፈሻ እዘን ሸሞንተ መድረኻት ከመይ ነይረን? ሕፅር ኣቢልካ ትውስኾ ሓሳብ ወይ ድማ ክግበር ኣለዎ ትብሎ ነገር ተሎ ሓፈሻዊ ስእሊ ሃበና ናይዘን ናይ ዙር ሩዋንዳ 2020። ኣብ መጀመርታ የቐንየለይ ኤርሚለ ነዚ ዝሃብካኒ ዕድል ማለት እዩ። ካብኡ ምቕፃል እቲ ፀወታ ኩላና ከም ዝተኸታተልናዮ ማለት እዩ ብጣዕሚ ኣዝዩ በዳሂ ፀወታ ነይሩ ማለት እዩ። ቀሊል ፀወታ ኣይነበረን። ሰብ ቀሊል ይመስሎ፣ ቀሊል ኣይኮነን። ቀሊል ረሃፅ ኣይፈሰሶን ማለት እዩ። ብምሉኡ ብኣሰልጣኒና፣ ብመካኒክ፣ ብማሳጅ ኩሉ ማለት ኩሉ እቲ ፀወታ ርኢኻ ኢኻ ማራ ከቢድ ነይሩ። ተዓዊትናሉ ምንታይ ከዓ ማራ ሕጉሳት ኢና ማለት እዩ። ሕራይ ሄኖክ፣ እስከ ብዙሓት ጋንታታት ብፍላይ ኣብተን ቀዳም መድረኻት ንዓኻ እየን ማርክ ገይረናኻ ወይ ድማ ክሕዛኻ ክኢለን ተዓዚበ ነይረ። እዚ ክሳብ ክንደይ ውሽጣዊ ረብሻ ፈጥረልካ ነይሩ ከም ሄኖክ? ኦ፣ ረብሻ ይፈጥረለይ ነይሩ ማለት ካልኣይ ተፃዋታይ ናትናኤል ስለ ዝነበረ ወላ ሓንቲ ረብሻ ይፈጥረለይ ነይሩ። እቲ ፀወታ ኖርማል ክንቅይሮ ስለ ንኽእል ነበርና። ኣሰልጣኒና ከም ትፈልጦ ብልሒ ስለ ዝኾነ ነታ ቴክኒክ ቀይርዋ ማለት እዩ። ሕራይ፣ 206 ኪሎ ሜትር ኣብ ዝነበረሉ ፍጻመ እዩ ናትናኤል ብጫ ማልያ ወድዩ። ኣብዚ መድረኽ እዚ ድማ ንዓኻ ንኸውፅእ ዝፈተነላ ኣብታ ናይ ዓቐብ ኩርባ ፍጻመ ነይራ። እስከ እሳ ከመይ እያ ነይራ? እስከ ካብ ቃላትካ ክንሰምዖ። እወ፣ ኣብቲ ኩርባ ምስቲ ዝረኣኻዮ ቆላቁል ገለመለ ቁሩብ ናይ ሩዋንዳ ክብድ ኢሉ እዩ። ሶ እታ መውደቕቲ ኣይወደቕኩን፣ ስሕተት ኢለ ነይረ። ኣምላኽ ኣድሒንኒ ማለት እዩ። ንዓይ ዋላ ማለት ቃለሰለይ ነይሩ ማለት ሽዑ ከውፃኒ፣ ግን ንሱ ብምኻዱ ኣብኣ ተዓወት ተረኺባ ማለት እዩ። ከም ዝበልካዮ ማርክ ዝገብሩ ስለ ዝነበሩ። ናይ መወዳእታ ሓሳብ ወይ ቃል ተለካ ዕድል ክህበካ። በቃ ንኩሉ ህዝቢ ኤርትራ እንኳዕ ሓጎሰና፣ ንሙሉእ ቲፎዞ፣ ነዚ ኣብ ኩሉና ብውሽጥና ወፃእን ንኩሉ ህዝቢ ኤርትራ እንኳዕ ሓጎሰና ማለት እዩ። ካብዚ ክትሰርሕ ንላዕሊ ከዓ በዓል ሙሉእ ተስፋ እየ ማለት እዩ። ሕራይ ሄኖክ፣ ብሩህ ናይ ፀወታ ግዜ ንምነየልካ። የቐንየልና። ንዓኻ ኸ ኤርሚለ። ሕራይ፣ ንዓኻ ኸ ቴንክ ዩ። ቴንክ ዩ ሄኖክ። ሕራይ፣ ካልእ ተቐዳዳማይ ኣብ መስመር ክሳብ ዝኣቱ ነዛ ዘለኣልና ነጥቢ ቁርትለይ ከነብስላ። እወ፣ ሕጂ እቲ ሃጓፋሲ ናይ ሬድዮ ርክብ ደይምህላውሲ ማዕረ ክንደይ ኣሸጊርና ማለት እዩ። እቶም ተቐዳደምቲ ኣብ ሰዓቱ ኣብ ክንዲ ትፍውሶሲ ምስ ተፀየቐ እቲ ፀወታ ድሕሪ ክንደይ ዕድል ረኺብካ ከማን ብሬክ ኣወይ ተፈፂሙ ልዕሊ ደቂቕ ምስ ተፈልዩ ሓሊፍካ ገለ ኢኻ ትማሃር። ዛትስ ዋይ ግን ኣጋጣሚ ሽዑ ኻ እስኻ ሞቶ ሒዝካ ነበርካ፣ ምስቲ ጋዜጠኛ በዓል ሞቶ ስለ ዝነበርካ ምስ ረኣኹኻ እታ መልእኽቲ ኣሕሊፈ። ይጋገዩ ስለ ዘለዉሲ ሄኖክ እባ ፀውዓለይ ኢለ፣ ሕጂ ዓባይ ስራሕ እያ ማለት እዩ። ሓሊፍካ፣ ከምኡ ንዓኻ ፀዊዕካ እቲ ምኽሪ ክንህብ ከለና ንዓናስ ናይ ብሓቂ ናይ ዕድል ጉዳይ እዩ። ናይ ኣጋጣሚ ነገር እዩ። ናይ ኣጋጣሚ ነገር እዩ። ሃጓፊ እዚ ሬድዮ ሲ ናይ ብሓቂ ኣብ ኣገዳሲ ነገር ስለ ዝኾነ ሃጓፋት ነይርና። ካልእ እቲ ናይ ዕጥቂ ናይ ገለ ገለ ከዓ ኣለና ሃጓፋት ማለት እዩ። እቲ ቅድሚ ፀወታ ትገብሮ እቲ ዊንተር ክሎዝ ሳመር ክሎዝ ዝበሃል ሲ ሙሉእ ብሙሉእ ክመፅእ ኣለዎ። ተጠሊቡ ነይሩ እዩ፣ ቁርቲ ግዜ ወሲዱ እምበር ካብ ድእዘዝ እውን ዳርጋ ቀሊል እዋን ኣይገበረን። ግን ተፃወቲ ወዲኦም ድሕሪ ፀወታ ርኢኻዮም ኢኻ ረዲዶም ጃኬት የድልዮም እቲ ወርመር፣ ብዙሕ ነገራት እዩ ማለት እንዳገበሩ ክኸዱ ከለዉ እቲ ምስ ትማሊ ሃገራዊት ጋንታ ልክዕ ከምኡ ከዓ መማሞቂ ከዓ ክህልዎም ክኽእል ኣለዎ ኣብቲ ግዜ ማይን ቁርን ዝመፃሉ ሰዓት ማለት። ስለዚ ከም ዝረኣኻዮ እቲ ሕውስዋስ ገሊኦም ናይ MTN ገሊኦም ናይ ገለ ናይ ገለ ገይሮም ሓዋዊሶም እዮም ዝኸዱ ነይሮም ማለት። ናይ UCI ሰንተር እዚታት ገይሮም ክኸዱ ከለዉ እዚ ከማን ከም ናይ ኣፍሪቃ መጠን ገለ ምስቲ ፀገማት ስለ ትፈልጦ እታ ኮሚሽነር ሸለል ትብሎ እምበር እሱ ክገብሮ ትማሊ እቲ ናይ በዓል MTN ናይ በዓል UCI ሰንተር ከማን ፍቁድ ኣይኮነን ማለት። ስለዚ እዚታት ልክዕ ብጫ ማልያ ትወስድ ሃገራዊት ጋንታ ኢና ንዛረብ ዘለና ማለት እዩ። ከምኡ ክትወስድ ከላስ እቲ ዕጥቃ ከዓ ንዓ ዝበቅዕ ከዓ ክህሉ ኣለዎ ኢልና ክንዛረብ ንኽእል ማለት እዩ። ሕራይ፣ ሳምሶም ሕጂ ኣብ መስመር ቴሌፎን ኣለና። ሄሎ። ሄሎ። ሄሎ፣ ኣቤት። ሲራክ? እወ፣ ሲራክ። ሲራክ፣ ከመይ ተርፍድ? እግዚኣብሔር ይመስገን። ከመይ ኣርፊድካ ኤርምያስ? ሕራይ፣ ሕጂ ኣብ ናይ ሪካቨሪ ታይም ኢኻ ዘለኻ። ፍኹስ ዝበለ ልምምድ ክህልወካ ክእል እዩ፣ ብግምት እየ ዝዛረብ ዘለኹ። ይኹን እምበር፣ እዘን ዝሓለፋ ሸሞንተ መድረኻት ክሳብ ክንደይ ጽንኩራት ነይረን? እስኻ ከም ሓለቓ ጋንታ ዝወሰድካዮ ኣብ እዋን ውድድር ውሳነታት ከ ከመይ ነይሩ? እስከ ንተዓዘብቲ ኣብርህ ኣብለልና። መጀመርያ ማለት እዩ፣ ንዝተረኸበ ዓወት ብጣዕሚ ዘመስግን። ኣሰልጣኒ ሳምሶም ሰሎሞን፣ እንቋዕ ሓጎሰካ ብሎ፣ ዋላ ናትናኤል እንቋዕ ሓጎሰኩም ብሎ። ብድሕሪኡ እቲ ኮርስ ቁሩብ ክብድ ዝበለ ነይሩ ማለት እዩ። ዓቐበታት ቁልቁለታት ዝበዝሕ ነይሩ። ብኡ መጠን ከሎ በቲ ዝተዋሃበና መምርሒ ኩሉ ኣብ ሰዓቱን ኣብ ግዜኡን ኣተግቢርናዮ። ብኡ መጠን ከሎ ተዓዊትና ማለት እዩ። ኩለን ጋንታታት ዋላ እተን ፕሮፌሽናል ዘበላ፣ ዋላ እተን ኮንቲነንታል ጋንታ ኩለን ምሳና እዩ ዝበኣሰን ነይሩ ማለት እዩ። ስፔሻሊ ንዓና ማርክ ገብራና ነይሩ ማለት እዩ። ንዓና ከላይ ብናትናኤል ብብራንስ ግዜ ዝሓሸ ናቶም ስለነበረ መምርሒ ብኦም ክንዕወት ኢልና ገሚትና ብዋላይ መደባት ተዓዊትና ማለት እዩ። ስፔሻል ላስት ስቴጅ ነበረ ብጣዕሚ ከባድ ኮርስ ነይራ። ንሕና ኣነ ዳዊት መሓሪ ተስራሕና ሰሪሕና ተዓዊትና ማለት እዩ። ናይ መወዳእታ ዝተገበረ ሄኖክ ዝገበሮ ዓቢ ዓወት ነይሩ። ብዓቢ ሓደ መክሰብ ደበሳይ ዓቢ ሓገዝ ሓጊዙና ማለት እዩ። ብፍሉይ ክጥቀስ ኣለዎ ትብሎ ኣብዚ ሸሞንተ መድረኻት እንታይ ነይሩ? ንስኻ ከም ሓለቓ ጋንታ ብፍሉይ ክጥቀስ ኣለዎ ትብሎ ኣብዘን ዝሓለፋ ሸሞንተ መድረኻት እንታይ ትብል ንስኻ? እወ፣ ማለት እዩ፣ እቲ ፍሉይ ዘብሎ ናይዛ ሩዋንዳ ፍቕሪ ነይሩ ማለት እዩ። እወ፣ ፍቕሪ እንተሎ ኩሉ ዓወት ከም ዘሎ ይኣምን እየ ኣነ ማለት እዩ። ፍሉይ ዘብላካ ፍቕሪ ማለት እዩ። ከም ፕሮፌሽናል ከላይ ንናትናኤል ከም ጫማዳ ንዕኡ ኣኽቢርና ዝግበር ስራሕ ኩሉ ሰሪሕናሉ ማለት እዩ። ቅድሚ ሕጂ ከምኡ ተገይሩ ኣይፍለጥን እዩ። ሕጂ ግን ዋላ ናይ ፕሮፌሽናል ኣካይዳ ኢና ከይድና ማለት እዩ። ግን ዋላ እቶም ፕሮፌሽናል ተገሪሞም እዩ። ኣፍሪቃስ ከም ዘሎ ድዩ ናይ ፕሮፌሽናል ኣጻውታት ከም ዘሎ ኢና ተገሪሞም ብኣና ማለት እዩ። ብፍሉይ ዘብሎ እሱ እዩ ማለት እዩ። ሕራይ፣ ሲራክ፣ ኣዝየ የመስግነካ፣ የቐንየለይ። ኦኬ፣ ሕራይ፣ ታንክ ዩ። ብሩኽ መዓልቲ። ሕራይ፣ ናትናኤል ናባኻ ክምለስ፣ ኣብቲ ናይ መወዳእታ መድረኽ ዝነበረ ስምዒት እስከ ናብኡ ክመልሰካ። ኣዝዩ ፈታኒ ዝኾነ ውድድር እዩ ነይሩ። ብፍላይ ስካቶታት ትንፋስ ዘይህብ ነይሩ። ናይ መወዳእታ ውድድር ከም ምዃኑ መጠን እውን፣ ብፍላይ ኣብ ናይ ዓበይቲ ውድድራት ነቢት እንዳሰተዩ እንዳተዘናግዑ ዘካይድዎ ጸወታ እዩ። ናይ መድረኽ ዓወት ጥራይ እዮም ዘገድሶም ነይሩ። ንብጫ ማልያ ግን ኣብ መወዳእታ ክትቃለስ ምርኣይ ኣብ ዙር ሩዋንዳ 2.1 ደረጃ ኣብ ዘለዎ ከምዚ ዓይነት ውድድር ምስርዑ እንታይ ትብል ንስኻ ከም ኣብ ኣውሮጳ ትቀዳደም ተቐዳዳማይ? እቲ ንፈልጦ ማለት እዩ፣ ኣብ ዝኾነ ቱር እታ ናይ መወዳእታ ሬስ ፎካስ ማለት እያ፣ ዝበዝሐ ኣብ ስፕሪንት እያ ትውዳእ። ኣብ ሩዋንዳ ግን ካብቲ መጀመርታ ኣብታ ቀዳመይቲ ፎካስ ኣብ መወዳእታ ብርትዕቲ ነይራ ማለት እዩ። ልክዕ በቲ ዝተዋህበና መልእኽቲ ቴክኒክ ናይ ሳምሶን ማለት እዩ። በታ ዝተባህለና እቶም ዝሰርሑ ክሰርሑ፣ እቶም ኣብ መወዳእታ ንኣቱ ኸዓ ከማ ኣቲና ማለት እዩ። ልክዕ ስትረስ ከይገበርና ማለት እዩ። እቶም ድልዲና ሰብ እንዳሓዝና በፂሕና። ኣብ ፍርቂ ሓደ ናይ ኮሎምቢያ ኣንድሮኒ ጋንትኡ ደስግእ እስካቶ ጌርና ከይኑ ማለት እዩ። ልክዕ መክሰብ ጋንትኡ ገዲፉ ሃገረይ ኢሉ ማለት እዩ። እቲ ድግባእ ሰሪሑ ካብ ዓቐን ንላዕሊ ማለት እዩ። ክሳብ ኣብታ እግሪ ዓቐበት ኣብፂሑ ኣጆኹም ኢልና እዩ ፈኒዋ ማለት እዩ። ልክዕ ከምኣ ከዓ ኣብኣ ተሓጋጊዝና ብዳዊት ነቲ ዓቐበት ወፂናዮ ማለት እዩ። ካብኣ ምስ ሄኖክ ልክዕ ተባራሪና ክሳብ ሕንፃፅ ኣቲና፣ ኣብ መወዳእታ ሕንፃፅ ከማነይ ክሳብ ሄኖክ መፂኡ ድደፍኣኒ ኮይነ ማለት እዩ። ክሳብ ርኢኻዮ ትኾን ኢኻ፣ ሃሩርን ገለመለን ክሳብ ርእሰይ ጨረሮ ኢልኒ ዝወድቕ ቁርተይ ተሪፍኒ፣ ነቲ ኢንተርቪው ከግብረኒ ኢሉ ድመፀ ወዲ ከማነይ ርኢኻዮ ኢኻ፣ ክሳብ ኢደይ ድነፅገሉ ኮይነ ብሕርቃን ድኣክል ማለት እዩ። ሕጂ ከምዚ ድመስል ነይሩ ማለት እዩ። እቲ ሰብ ቀሊል ኮርሶ ንገብር ኣለና ከይመስሎ፣ ንምንታይ ብጫ ደይገበርኩማ፣ ንምንታይ ገለገለ ኢሎም ድዛረቡ ኣለዉ። ባዕልና ኢና ንፈልጦ ከመይ ኢልና ነምፅኦ ኣለና ማለት እዩ። ነዚኣ ክብል ደሊ ማለት እዩ። ሕራይ፣ ሕጂ እውን ኣብ መስመር ካልእ ተቐዳዳማይ ኣሎ። ሄሎ፣ ሄሎ። ኤርሚለ። ሄሎ፣ መሓሪ ተወልደ። ሄሎ። ሄሎ፣ መሓሪ። ሄሎ፣ ኤርሚለ። ሕራይ መሓሪ፣ ከመይ ኣርፊድካ? እግዚኣብሔር ይመስገን ኤርሚለ። ኣመክሩ። ኣማክሩ። ኣማክሩ። ሰላም ማለት እዩ ብኬንያ ሩዋንዳ። ጽቡቕቲ እዚኣ ቁሩብ ፍትሕ ኣቢልካና ኣለኻ። ኣብ ከቢድ ዕላል ኢና ጸኒሕና። መሃሪ፣ እስከ እዘን ናይ ሸሞንተ መድረኻት ምስዚ ግዜ ዘይብልና ኣሕጽር ኣቢልካ ዘለካ ጦብላሕታ ምስ ቀዳማይ ናይ 2.1 ደረጃ ተመክሮኻ ካብ ናይ ጁኒየር ድሕሪ ባህር ዳርሲ እታ ቀዳመይቲ ውድድርካ እዚኣ ናይ ትማሊ እያ ነይራ። እስከ ኣሕጽር ኣቢልካ፣ ጽሙቕ ኣቢልካ ርእይቶኻ ሃበኒ። ኦኬ። ኤርሚለ፣ መጀመርታ ነዚ ዕድል እዚ ብምሃብኩም ብልቢ እየ ዘመስግን። ብምቕጻል ከኣ እቲ ውድድር እኮ ብጣዕሚ ከቢድ እዩ ነይሩ። ሓቂ ሓይሽ ብሓፈሻ እስኻ ብዓይንኻ ርኢኻ ኢኻ። ግን ከምቲ ዝበልዎ በዓል ሳሚ መምርሒ በቲ ዝተዋህበና ኩሉ ስለ ዝተፈጸመ ዳርጋ ኣብ ዓወት በጺሕና ኢና። ስለዚ ኣነሲ ብዙሕ ዋላ ኣብቲ ዝገልጾ ገለ ኣይክህልወንን እዩ። እዝን እዝን ኢለ ቅድሚ ሕጂ ውድድራት ስለ ዘይረኣኩ ገለ እዚ ከመይ ነይሩ፣ እዚ ጎድል ነይሩ ወይ እዚ ውስኽ ነይሩ ክብለሉ ዝኽእል እኳ ኣይኮነን። ግን ብሓፈሻ እቲ ብዓወት ብምዝዛሙ ገለ ጽቡቕ ብጣዕሚ የሐጒስኒ ንዓይ። ሕራይ መሓሪ፣ ኣዝየ የመስግነካ፣ የቐንየለይ። ኦኬ ኤርሚል፣ ታንክ ዩ። ሕራይ ሳምሶም፣ ግዜ ኣብ ምእኻል እዩ። እስከ ሕሉፍ ተዛሪብና ኢና። ዝተመዝገበ ዓወት ኣብ ቦትኡ ኣሎ። ንመጻኢ እንታይ ክኸውን እዩ ዝብል ሕቶ ከኣ እስከ ኣብኡ ንዛረብ። እዚ ደረጃ ቅድም ብሽክለታ ሃገርና ድዩ ዝተመዝጊቡ ዘሎ ዓወት? እወ፣ ደረጃ ቅድም ብሽክለታ ሃገርና ኢልካ ክትዛረበሉ ትኽእል ኢኻ። ምናልባት ካልኦት ኣፍሪቃውያን ሃገራት ሕጂ ብፍላይ ሩዋንዳ ሲ ኩሉ ነገር ብዕቱብ ሒዞም ሲ ካብ ነዊሕ ዓመታት ዝሰርሕሉ እዮም ዘለዉ። ከም ዝረኣኻዮም ከኣ እቲ ብጫ ማልያ ደይ ምውሳዶም ኣዝዮም ጉሁያት እዮም። ኣዝዮም ሲ ዕጉባት ኣይኮኑን ኣብቲ ገጾም ገለመለ ገለ ማለት እዩ። ክወስድዋስ ከም ውዱእ እዮም ገይሮም ማለት እዩ። ናይ ብሓቂ ምስ ሰለስተ ጋንታ ኮይኖም ምስቶም ተወዳደርዎ፣ ንሕና እውን ብሓንቲ ጋንታ ኮይና ተወዳደርናዮ፣ ፕላስ ምስተን ካልኦት ፕሮፌሽናል እቲ ዝገበርናዮ ቃልሲ ኣዝዩ ልዕሊ ዓቐን ዓብዪ ማለት እዩ። እቲ ዝረኸብናዮ ዓወት ከዓ ደረጃና እዩ ኢለ ኣነ ክገልጾ ይኽእል ማለት እዩ። ምናልባት ኣብቲ ናይ ቀጻሊ ናይ ቅድድም ብሽክለታ ከመይ ክኸውን ገለ ገለ ትብሎ ግን፣ እዛ ርእሲ እዚኣ ንዳዊት ረኺብና ክንምለሳ። ሕራይ፣ ሄሎ። ሄሎ ኤርሚለ። ዳዊት የማነ ተዓዋቲ ናይ ነጥቢ ማልያ ኣብ መወዳእታ ተረኺቡ ኣሎ ማለት እዩ። ከመይ ተርፍድ? እግዚኣብሔር ይመስገን እየ፣ ደሓን። ሕራይ ዳዊቶም፣ እስከ እዘን ዝሓለፋ ሸሞንተ መድረኻት ምስ ምድላዋት ኩሉ፣ ናትካ ዓወት እውን ካብ ናይ ናትናኤል ብኻልኣይ ደረጃ ዝስራዕ ዓወት እዩ። ቀሊል ዓወት ኣይኮነን ማልያ ሒዝካ ምምጻእ። ስለዚ ምስ ዓወትካን ካልእ ጦብላሕታታትካ ናትካ ክትገልጸልና። እወ፣ ብመጀመርያ ነዚ ዕድል ዝሃብከና ብልቢ ነመስግን። ማለት ብቐዳምነት ከኣ ንሳምሶም ኣሰልጣኒ ሃገራዊ ጋንታ፣ ንናትናኤል እንኳዕ ሓጎሰና ክብል እፈቱ ማለት እዩ። ብምቕጻል ኩሉ እቲ መድረኻት ካብ መጀመርያ ክሳብ መወዳእታ ከቢድ ነይሩ ማለት ነዚ ማልያ እዚ ሒዝና ብዓብዪ ብጫ ማልያ ሒዝና ምምጻእና ብድሕሪኡ ከኣ እቲ ቀጠልያ ማልያ እውን ምስዓቡ ዓቢ ዓወት እዩ ማለት እዩ። እንኳዕ ሓጎሰና ክብል ይደሊ ማለት እዩ። ሕራይ ዳዊት፣ እስከ ንስኻ ኣብታ መወዳእታ መድረኽ ዝነበረካ ተራ ብኣካል ተዓዚበ እየ። ክሳብ ክንደይ ፈተንቲ ነይረን ኣብታ ሻሙናይ መድረኽ? ናትካ ዕዮ ገዛኸ ኣብታ እዋን እቲኣ ዝነበረ ስካውታት ክሳብ ክንደይ ክትጻወረን ክኢልካ? እስከ ብቃላትካ ክንሰምዖ። እወ፣ ሻሙናይ መድረኽ እኮ ካብ መጀመርያ ብርቱዕ እዩ ነይሩ። ሕጂ እቲ ዓቐበታት ስለ ተሪር ዝነበረ፣ ሲራግን መሓርን ብግቡእ ይሰርሑ ነይሮም ኣብቲ ዝተባህልዎ። ኣነ ኸኣ ኣብቲ ብድሕሪኡ ዝነበረ ዓቐበታት ይሰርሕ ነይረ። ሕጂ እቲ ዓቐበታት ብርቱዕ ስለ ዝነበረ ይነውሓና ነይሩ ማለት እዩ። ስካውታት ከኣ ብጣዕሚ ይብርትዓና ነይሩ። ሕጂ ምሻሎ ናይ ደም ኢና ተጻዊትና ስጋብ ምዝዋር ንስእን ኮይና ኢና ኣብኡ በጺሕና ማለት እዩ። ልዕሊ ኩሉ ኸኣ እቲኣ ብጫ ምውሳዳስ ከምዚ ኣነ ዝወሰድክዋ ኮይኑ ከማን ተሰሚዑኒ ብጣዕሚ ተሓጒስና። እቲ መወዳእታ ርኢኻና ኢኻ ከማን ኤርምያስ ማለት እዩ። ክትዛረበና ከለኻ ገለስ ምዝራብ ስጋብ ንስእን ኢና ብሓጎስ ማለት እዩ። ሕጅስ ብጣዕሚ ከቢድ ነይሩ። ጽቡቕ ስራሕ ሰሪሕና፣ ናይ ኣሰልጣኒና ሳምሶምሲ ብምሉኡ ተግቢርናዮ ማለት እዩ። እንኳዕ ሓጎሰና። ሕራይ ዳዊት፣ ኣዝየ የመስግነካ። ጽቡቕ መዓልቲ ወይ ብሩኽ መዓልቲ እምነየልካ። ኣሜን። ሰላም መዓልቲ። ሳምሶም፣ እታ ናይ መጻኢ ኣሕጽር ኣቢልና ክንዛረብ። እታ ናይ መጻኢ እንታይ እያ? ከሕጽረልካ፣ ምናልባት ሕጂ በዓል ናትናኤል፣ ሄኖክ ጋንታ ክኸዱ እዮም። ኣብ ጋንትኦም ክኸዱ እዮም። ካልኦት ካልኦት፣ ምናልባት ካልእ ፍልይ ዝበለት ካብዚኣ ቅድሚ ናብቲ ኣንባሊ ክሕጽር ከበለልካ፣ ተቐዳደምትናስ ርኢኻዮም ኢኻ። ብቕዓቶም፣ ኣጻወትኦም፣ ፕሮፌሽናል፣ ካብቲ መጀመርያ ስቴጅ ኣትሒዝካ ክሳብ ዝውዳእ። ሕጂ እንታይ ቁሩብ ይስምዓካ ማለት እዩ፣ እቶም ፕሮፌሽናል ዓበይቲ ጋንታታት ኣብኡ ዝነበራስ ይርእዮም ነይረን እየ። ብቕዓቶም እንታይ ይመስሉ፣ ናበይ ገጾም እዮም፣ ናበይ ገጾም እዮም ዝኸዱ፣ ገለ ገለ እንዳረኣያሲ ኣትሊስት ቁሩብ ጋንታታት ክጽውዕኦም ገለ መለ ትጽበይ ኢኻ ማለት እዩ። ሕጂ ኣብዚሳት ቁሩብ ቅር ይብለካ፣ እቲ ብቕዓት እንዳረኣኻስ እቶም ተጻወቶም ሒዞሞም ዘለዉ። ኣብዚኣ ነጥቢ እዚኣ ግን ክምልኣልካ። ተመክሮ ኣዝዩ ወሳኒ እዩ። ኣብዘን ዝሓለፈ ዓመታት ድማ ናይ 2.2 ደረጃ ዘለወን ኣብ ኣፍሪቃ ዝእንገዳ ውድድራት ገዲፍናየን ኢና። ስለዚ እዞም ተቐዳደምቲ ብዝፍጽምዎ ናይ ተመክሮ ሕጽረት በተን ጋንታታት ኣይትጠመቱን ኢልካ ትግምት ዶ? እወ፣ ምኽንያቱ ኣየብሉን እዮም። እንታይ እታ ጸገም ሕጂ ዋላ እዞም ኣብ ውሽጢ ሃገር ዘለዉ ናይ ፕሮፌሽናል ዕድል ጋንታታት ንክፅውዖም ከማን ይሽገሩ ኣሎ ማለት እዮም። እንዳፀበበ ከይዳ ኣሎ እቲ ዕድል። ምክንያቱ ኣብዛ ጋቦንን ኣብ ሩዋንዳን እያ ዳርጋ ትሕፀር ዘላ። ሻምፒዮን ኣፍሪቃ ከዓ ከም ሳልሰይቲ። ሕጂ እተን ዝሓለፋ ክልተ ሰለስተ ዓመት ሲ ዳርጋ ኣብ ከምአን ከይዳ ኣለዋ። ኣልጀርያ በዓል ካልኦት ዋላ በዓል ቡርኪና ፋሶ ነይሩ፣ ኣይቨሪ ኮስት ዝኣመሰለ፣ ካሜሩን ኣሎ ብዙሕ ኣፍሪካን ቱር ማለት እንድሕር ዳህሲስካስ ኣሎ። ሕጂ እዚ እንታይ ጠቕመካ? ናይ ግድን ዋላ ነጥቢ እውን ትረኽበሉ ኢኻ፣ ይውሓድ ይብዛሕ። ግን እቲ ቀንዲ ገዳሲ 2.1 ስለ ዝኾነ ናብአን ጥራሕ ኣድሂብና ንሰርሕ ኣለና ማለት እዩ። ሕጂ እቶም ኣብ ውሽጢ ሃገር ዘለዉ እንተ ደኣ ጽባሕ ንግሆ ከም በዓል ናትናኤል ከም በዓል ሄኖክ ክኾኑ እንተ ደኣ ኮይኖም ኣብቲ 2.2 ከዓ ክወዳደሩ ኣለዎም። ተመክሮ ክቐስሙ ኣለዎም። ኣብኡ ተመክሮ ቀሲኖም እዮም ጽባሕ ንግሆ ኣብቲ ናይ 2.1 ክመጹልካ ማለት እዩ። ስለዚ ቁሩብ እቲ ወጺኻ ናይ ምውዳር ተመክሮ ናይ ምቕሳም ካልኦት ተቐዳደምቲ ንምፍራይ እቲ 2.2 ዘሎ ቁሩብ ንጎስዮ ዘለና ኮይኑ ይስምዓኒ ኣሎ። እዚታት ኣሰቢልና ኣብኡ ጸቒጥና ክንሰርሓሉ ዘለና ኮይኑ ይረኣየኒ ማለት እዩ። ስለዚ እዚታት ተደገይርና ቁሩብ ኣብዚ ዝቕጽል ዘሎ ዓመታት ይኹን ውድድራት ቁሩብ ክንሽገር ከም ንኽእል ይረኣየካ እዩ ማለት እዩ። ሕራይ፣ ናቱ ኸ ኣብዚ ነጥቢ እዚ እንታይ ትብል ንስኻ? ደረጃ ቅድም ፍለታ ሃገርና ድዩ እዚ ተመዝጊቡ ዘሎ ዓወት ዋላስ ብዕድል ዝመጸ እዩ? እዋ፣ እቶም ጋዛ የሚል ናይ ረይዝና ደምፃንያስ ብዕድል። ማለት ዓድና ሓቂ ዘረባ ካብ ቀደም ናይ ብሽክለታ ዓዲ እዩ። ንፈልጦ ኢና ማለት እዩ። ዳርጋ ዝበዝሑ ኩሎም ንፉዓት እዮም። ንዓሰብ ኣይትስሓቅ። ማራ ንፉዓት እዮም ማለት እዩ። ቁሩብ ዕድል የለን። ዝበዝሐ ብይሻይ ክኸይድ ጥራይ ዝሓስብ ማለት እዩ። ኣነ ንመጀመርታ ግዜ ኣነን መክሰብን ተደይ ተጋጌ ናብ ካልእ ብደይ ዩሳይ ናብ ጋንታ ረኺብና ማለት እዩ። ከምዚ ክትረክብ ተኾንካ ከዓ ፀወታታት ክትከይድ ኣለካ፣ ክትረአ ኣለካ። ዝበዝሕ ብዓድና ዘሎ ንዩሳይ ጥራይ ይጥምት ማለት እዩ። እቲ ፀወታ ብዙሕ ተድህሉ ከዓ ከምዚ ናትና ማለት እዩ ዕድል ምስ ተረኸበ ናብ ክንደይ ናብ ኮንቲኔንታል ይብል እምበር እዚ ርሂፅና ደምፃናዮ ብዕድል ኣይኮነን። ከምኡ ይትበል ኤርሚላ። ድምር ናይ ኩሉ ናይ ዞባውያን ፌደሬሽናት ድዩ ማለት እዩ እቲ ነጥቢ ማለት እዩ። ውድድራት ናይ ውሽጢ ሃገር ተደሚሩ እዩ ናብ ኣህጉራዊ ውድድራት ዝወፅእ። እቲ ናይ ውሽጢ ሃገር ውድድርካ እንተ ደኣ በርቲዑን ሓይሉን ኣብ ናይ ደገ ውድድራትካ ተወዳዳራይ ኮንካ ዓወት ከተምፅእ ትኽእል ኢኻ። ገለ ሰባት ነዚ ሓሳብ እዚ፣ ካብቲ ናብ ቁም ነገር ክንኣቱ፣ ገለ ሰባት እንታይ ይብሉ ኣለዉ? እዚ ዓወት እዚ ተመዝጊቡ ዘሎ ቅድሚ ሕጂ ብዝተዘርአ ፍርያት እዩ ዝዕፀድ ዘሎ። ኣብዚ ሕጂ እዋን ከ ቀጻልነቱስ ክሳብ ክንደይ ክረጋገጽ ዝብል ሓሳብ ንምስማር ስለ ዝደለኹ እየ። ሳምሶም፣ ኣብዛ ነጥቢ እዚኣ እንታይ ትብል? ጽቡቕ ኣለኻ። እሱ እዩ እኮ እቲ ዜርካ ዜርካ ደብልካዮ ነጥቢ እሱ እዩ። ምናልባት ሕጂ እቲ ዞባ ማእከል ካብቲ ናይ ዝሓለፈ ዓመታት ምስቲ ዝነበሮ ጸገማቱ ካልእ ካልእ ኣይግበረን ክኸውን ይኽእል። ሕጂ ግን ኣብዚ ሎሚ ዓመት ዳርጋ እቲ ውድድራት ካላንደር እውን ዳርጋ ሂብና ኣሎ። ብዙሕ ውድድራት ሰሪዑ ኣሎ ማለት እዩ። ጥራይ ኣብ ባይታ ኣብቲ ትግባርኡ ክንሪኦ ኢና ማለት እዩ። ናይ ምትግባር ተኽእሎ ከዓ ይረኣይ ኣሎ ማለት እዩ። ስለዚ እቲ ውድድራት እንተ ደኣ በዚሑ ናይ ብሓቂ እዮም እዞም ተቓደምቲ እዚኣቶም ሓደሽቲ ክመፁ እዮም ማለት እዩ። ኣብ ውሽጢ ሃገር ዝያዳ ውድድር ሰሪዕኻ፣ ብፍላይ ዞባ ማእከል ውድድር ዝተፈላለየ ሽም እንዳሃበ ከብዝሕ ጥራሕ ኢሉ ኣሎ። ከምዚ ዝነበረ ሻምፒዮን ሕጂ ሓንቲ ውድድር ኢልካስ ምስ ዞባ ማእከል ዝኸይድ ውድድራት ኣይኮነን። ስለዚ ክበዝሕ ኣለዎ። ከምዚ ሒዞሞ ዘለዉ ካላንደር እንተ ደኣ ገይሮሞ ኣብ ውሽጢ ሃገር ክነፍሪ ኢና። ጎኒ ጎኑ ከዓ ቁሩብ ኣብቲ ዞባ ማእከል ጥራሕ ከይተሓፅረትን ካልኦት ዞባታት ከዓ እንተ ደኣ በርቲዐን ከዓ ካብተን ካልኦት ዞባታት ድማ እቲ ታለንት ዝኾኑ ተቓደምቲ ክርከቡ ስለ ዝኽእሉ እተን ካልኦት ዞባታት ከዓ በርቲዐን ክሰርሓ ኣለዎም። ኣብ ርእሲ እዚ እቲ ናይ ዓንተወይ ኣብቲ 2.2 ዘለዉ ውድድራት ከዓ እንድሕር እንዳወፁ ካብቶም ዘለዉ ናይ ውሽጢ ሃገር ተቓደምቲ እንተ ደኣ ውድድራት ተሳቲፎም ሲ ፅባሕ ንግሆ ጋንታታት ክረኽቡ ይኽእሉ። ንሃገራዊት ጋንታ ከዓ ብቐሊሉ ኣብ ከምዚ 2.1 ዘለዎ ውድድራት ክትረክብ ትኽእል ኢኻ ማለት እዩ። ስለዚ ኣገዳሲ ነጥቢ ኢኻ ኣልዒልካ ክብል ደልየ። እዎ። ኣነ እውን ክምለስ ክምለስ፣ ኤርሚላ። ኦኬ። ሓቂ ዘረባ እዚ ናይ ፌደሬሽን ማለት እዩ፣ ማራ ይጠቒምና ክንከይድ ከለና ዝገበርናዮ ኮርሶ ሕጂ ጽቡቕ ኮርሶ ከዓ ገይሮምሎም ኣለዉ። ካብ ወርሒ 1 ክሳብ ሕጂ ጽቡቕ፣ ሕጂ ዋላ ተሰሪዑ ኣሎ ጽባሕ ሰንበት ማለት እዩ። እሱ ልዕሊ ዓቐን ጠቒሙና ኣሎ። ዋላ እሱ ተቐጸለ ልክዕ ሃገራዊ ፌደሬሽን ከዓ እቲ ምስ ጎኒ ጎኒ ከዓ ምስዚ መገሻታት ናይ ደገ እንድሕር ተሰሪዖም ከዓ ናይ ግድን እቲ ሰብ ዕድል ክረክብ እዩ ማለት እዩ። እዚኣ ክብል ደሊ ኣነ ማለት እዩ። ሳምሶም፣ ናይ መወዳእታ ግን ኣገዳሲ ነጥቢ ኮይና ዝስምዓኒ ምስ ክለብ ቶታል ዳይሬክት ኤነርጂ ገለ ዝርርባት ነይርካ፣ ኣብ እዋን ድራር ምሳሕ ረኽቡኻ ነይሮም። እንታይ እዩ እቲ ጉዳይ? እወ፣ ኣንተ ወይ ኣቋሪፅናዮ እምበር ንዓኻ እውን ኣተንፊሰልካ ነይረ፣ ተራኺብና ኩለና። እንታይ እዩ ማለት እቲ ተፃወትናስ ርኡይ ብቕዓት ኣርእዮም እዮም ማለት እዩ። ይርእይዎም ኣለዉ፣ ቅድሚ ዓይኖም እዮም ማለት እዩ። ዓበይቲ ጋንታታት ኣሰልጠንቲ እንዳረኣይዎም ሲ ኣትሊስት ሓደ ድዮም ክልተ ሲ ቦግ ኣቢሎም ጋንታ ምስኦም ክወስዱልካ ገለስ ትደሊ ማለት እዩ። እቲ ኢዶም ኣጣሚሮም ስቕ ኢሎም ምርኣይ ሲ፣ ዋ፣ እንታይ እዮም ኮይኖም፣ ጸማም እዝኒ ወይ ደይርኢ ዓይኒ ድዩ ሃልይዎም ኮይኑ ገለ ገለስ ኣጋጣሚ ከምኡ እንዳበልና እቲ ናይ ቦርናንዶ ማለት እዩ ናይ ዳይሬክት ኤነርጂ መፂኡ ዋላ እቲ ቢዝነስ ካርድ እውን ሂቡ ኣሎ። ምናልባት ምስ ፌደሬሽን እውን ገለ ርክባት ገይሩ ሲ ገለ ሓደ ክልተ ሰለስተ ናይ ትሕቲ 23 ዕድመስ ናይ ምውሳድ መደብ ኣለና ብጋንታና እሞ ኣብቲ ቀፃሊ ርክባት ንፍጠር እሞ ምስ ሳፊደር ቲም ናቶም ካልኣይትስ ከምኡታት መደብ ስለ ዘለናስ ርክባት ጌርና ከምኡ ክንወስድ ኢና ዝብል ተስፋታት ይሂቡ ዘሎ። ስለዚ እቲ ሒዝዎ ዘሎ መደብ ተግባራዊ ድገብሮ ይመስል። ዳርጋ ካልኦት ጋንታታት እውን ዝበላ ኣለዋ ማለት እዩ። ዝደለይኦም ገለገለ ተስፋታት ምሻለካ ዋላ ሕጂ ክትዛረብሉ ኣይትደልን። ገለገለ ተቐዳደምቲ እውን ክወስዳ መደብ ዘለዎን ኣለዎ። ክልተ ሰለስተ ተቐዳደምትስ ናይ ምውሳድ ድሌት ዘለዎን ጋንታታት ኣለዎ። ስለዚ ኣብዚ ሓደ ሓፀረ ግዜ ምስ መስርሕ ምስ ርክባት ዝረአይ ነጥቢ እዩ ማለት እዩ። ሓራይ ዕዱማትና፣ ጠቒማ ኢንተርቪው ተዓብያትና ነይራ እዛ ናይ ቶታል ዳይሬክት ኤነርጂ። ናይ ቶታል ዳይሬክት ኤነርጂ ብዝኾነ እዝን ካልእን ጉዳያት ሰሚዕና ኣለና። ናትናኤል፣ ኣዝየ የመስግነካ። ግዜኻ ናይ ሪካቨሪ ታይም እዩ። ኣብ ስቱድዮ ተራኺብካ ነዚ ሰፊሕ ዝኾነ ቃለ መሕትት ብምሃብካ ኣዝየ የመስግነካ ብሽም ተዓዘብቲ። ከምኡውን ሳምሶም ብቐፃሊ ክንራኸብ ኢና። እዚ ናይ መወዳእታ ርክብና ኣይክኸውን እዩ። ብሓፈሻ ግን ነቲ ዝሃብኩና መብርሂ ኣዝየ የመስግን። ዝኸበርኩም ተዓዘብቲ፣ ሰሙናዊ ትንታነ ስፖርት ኣብ ተዛዚሙ ኣሎ። ስለምክትታልኩም ኣዝየ የመስግን። ብዝተረፉ መደባት ኤሪ ቲቪ ይገድፈኩም። ብወገነይ ብሩኽ መዓልቲ።